It's Zemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and Meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Zemane from Voice of Eritrea. ክቡራን ሰማዕትና፣ ደሓን ዶ ቀኒኹም? ሎሚ ምሸት መእረምታ ክጅምር እየ። ንሱ ኸኣ ዝሓለፈ ሰሙን ብዛዕባ እተን ኣሕዋት ተዋሳእቲ ናይ ሁማን ራይት ናይ ብዙሓን ህይወት ኤርትራውያን ካብ ማእኸል ባሕሪ ዘድሓና፣ ሕጂ እውን ከድሕና ዝቃለሳ ዘለዋ፣ ብጌጋ ኤልሳ ኪዳነ ዝበልኩ ሰላም ኪዳነ ክብል ምዃነይ፣ እቲ ጌጋ ብሰላም ኪዳነ ክእረመለይ ይሕብር። As I stated last week, October 19 was voting day to elect a new prime minister in Canada. I also have campaigned to all immigrants Eritrean in Halifax, reminding the importance to vote for change, for alternative of the existing system. And we did in Halifax. All 33 seats went to the new Party for Change. In all Canada, we vote in unison to get rid of arrogant and divisive government of Prime Minister Harper, and Canadians were tired and disgusted by his leadership. The government divided Canada into two classes, citizens versus who born in Canada and those who are lived for long years in Canada. The new law trying to enforce was a Canadian who was born here, no matter what kind of crime commits, will be tried by Canadian law. But a citizen, even his parent of the person, who have all lived in their life in Canada but not born here, if they commit a crime or if the government felt they committed crime, the government have the right to deport them wherever they come from. This was unacceptable, unjustified by many Canadians. So big campaign was going on to get rid of Mr. Harper, and we succeeded. He was telling us, "My way or the highway." And those courageous Canadians showed him the long highway. Immigrants throughout Canada, most of them vote for the first time, although they have lived for many years here. Therefore, we elected new Prime Minister, majority, age 43, Justin Trudeau of Liberal. Eritreans, we need, sorry, this kind of workable system to allow us to change governments without firing a single bullet. Thank you. I'll go back to my regular program. ናይ ሎሚ ምሸት መደብና እቲ ደጋጊምና ንሳልሳይ ግዜ ነቕርቦ ዘለና ዓቢ ሓውና ኣቶ ቀለታ ኪዳነ እዩ። ኣቶ ቀለታ ኪዳነ ተቐማጣይ ዓዲ እንግሊዝ፣ ነቲ ኣቐዲሙ ብረት ዝሓዘለሉ እምነት ምእንቲ ነጻነት ኤርትራ፣ ሕጂ እውን ኣብ ወጻኢ ኮይኑ ምእንቲ ሰላምን ሕግን ፍትሕን ብብርዕን ወረቐትን ዝቃለስ ዘሎ ሓው እዩ። ኣቶ ቀለታ ኪዳነ ኣብ ዝሓለፈ ክልተ ክፋል ቃለ መጠይቕ ካብቲ ዕሙቕ ፍልጠቱን ተመክሮኡን ተበጊሱ፣ ኤርትራ ኣብ ግዜ መግዛእቲ ጥልያን፣ እንግሊዝ፣ ኢትዮጵያ ምሕደራኣ እንታይ ይመስል፣ ሕግን ፍትሕን ከ ከመይ ነይሩ፣ ከምኡውን ዝምድናን ፍልልይን ኣብ መንጎ ከንቲባ፣ ሜየር፣ ኣመሓዳሪ፣ ጋቨርነር ገሊጹ ከም ዝነበረ ይዝከር። ሎሚ ኸኣ ነዚ ሕጂ ኣብ ኤርትራ ዝርከብ ስርዓት ምስ ናይ ቀደም ብምንጽጻር ከብርሃልና እዩ። ከምኡውን ኣፍልጥኡ ብዛዕባ እዚ ሓድሽ ምዕብልና፣ ማለት UN ዝወሰዶ ስጉምቲ ሳንክሽን፣ ነዚ ብዕለት 29 ወርሒ 10 2015 ሰላማዊ ሰልፊ ኣብ ኒውዮርክ ክካየድ ዝሕሰብ ዘሎ ክንውከሶ ኢና። ክቡራን ሰማዕትና፣ ከምቲ ልሙድ ኣብ ከተማ ሃሊፋክስ ብመንገዲ 88 FM CKDU ወይም ብዌብሳይትና ck2.ca፣ ብመርበብ ኢንተርነታት ከኣ ካብ ሃገር ኣሜሪካ ብመንገዲ መስከረም.net፣ ካብ ሃገር እንግሊዝ ከኣ ብመንገዲ ስኒትና.com ከተዳምጹ ትኽእሉ። ሕቶን ርእይቶን ኣብ እንነብለሉ ሰዓት ከኣ ኣብ 902 494 2487፣ 902 494 2487 ደዊልኩም ሕቶኹምን ርእይቶኹምን ከተቕርቡ ትኽእሉ። ሕቶ ኣብቲ ዝዝረብ ዘሎ ጉዳይ ዘተኮረ ክኸውን ብኽብረት የተሓሳስብ። ከምኡ እውን ድምፂ ኤርትራ ከምቲ ኩሉ ልማዱ እዚ መደብ እዚ ሻዕብያ ይኹኑ ዘይሻዕብያ፣ ተቃወምቲ ይኹኑ ሃገራውያን፣ ንኹሉ ብሓንሳእ ከዋስእ፣ ንኹሉ ብሓንሳእ ከራኽብ ዝጽዕር መርበብ ስለ ዝኾነ፣ ሕቶን ርእይቶን እንተዘኣሃልይኩም ብቐጥታ ምሳና ክትራኸቡ ትኽእሉ። ኣብዚ ቀሪብኩም እውን ክትገልጽዎ፣ ምሳና ቃለ መጠይቕ ከተካይዱ ትኽእሉ እንተኾይንኩም፣ ብዘየገድስ መጺእኩም ምሳና ክትራኸቡ ንዕድም። ሓው ቀለታ፣ ደጊምካ ንሳልሳይ ግዜ ምቕራብካ ምስጋና የቕርብ። ተቐኒየለይ ናዛ፣ ኣነ እውን ኣመስግን። ቅድሚ ኣብቲ ስሩዕ ሕቶታት ምጅማርና፣ ሓው ቀለታ፣ ኣፍልጦኻ ብዛዕባ እዚ ሓድሽ ምዕብልና ኣብ ልዕሊ ኤርትራ ዝውሰድ ዘሎ ስጉምቲ፣ ማለት እቲ ዝነበረ እገዳ ንሓደ ዓመት ክቕጽል UN ውሳኔ ኣሕሊፉ ዝብል ኣብ ዌብሳይታት ርእየ ነይረ። ብዛዕባ እገዳ ኣብ ርእሲ ኤርትራ ዘሎካ ርእይቶ ዶ ምገለጽካልና? ማለት ናይ እገዳ ጥቕምን ጉድኣቱን እንታይ እዩ? ጽቡቕ ሕቶ እዩ ናዝ። እገዳ፣ ከምቲ ዝበልካዮ፣ ብዙሕ ጉድኣት ኣለዎ። ብፍላይ ኣብቲ ናይ ኤርትራ እገዳ ክንርኢ እንተኾይንና ግን፣ ፍሉይ ዝኾነ እገዳ እዩ ተገይሩ። ንሱ ኸዓ እንታይ እዩ? ናይ መሳርያ ምግዛእ፣ ናይ ሓለፍቲ ምንቅስቓስ፣ ከምኡ ዝኣመሰለ ሰለስተ ድን ኣርባዕተ ነጥብታት እዮም ኣቕሪቦም። ስለዚ ኣነ ብወገነይ ክርእዮ ከለኹ፣ ነቲ መንግስቲ ኣዝየን ክሃስዮ ክእላ እየን፣ ብስርዓት ኣብ ግብሪ እንተውዒሉ፣ ከምዚ ናይ በዓል ዒራቕ፣ ከም ናይ በዓል ኢራን ገይሮም እንተተኸታቲሎሞ። ግን በዚ ዘሎና ኣፍልጦ ኣነ ክሳዕ ሕጂ፣ ተኸልከለ ስልጣን ናይ ኤርትራ ኣይረኣኹን። እቶም ላዕለዎት ሓለፍቲ በዓል የማነ ማንኪ ኣብ ድላዮም ይንቀሳቐሱ ኣለዉ፣ ድላዮም ዓይነት ፖለቲካ የካይዱ ኣለዉ። ብዙሓት ናይ ፖለቲካ ሓለፍቲ ድዮም ሰበ ስልጣን እውን ይዛወሩ ኣለዉ። ብዛዕባ እቲ ናይ ብረት እንተኾይኑ ግን እቲ ብረት፣ ህዝባዊ ግንባር ዝኣክል ብረት ስለ ዝነበሮ፣ እኳ ደኣ ንብዙሓት ሃገራት ከም ዝሸጠ እዩ እቲ ዝስማዕ። ምናልባት ብረት እንተድልይዎ እውን ብዙሕ ሽግር ዘለዎ ኮይኑ ይስምዓኒ። ካብ ብላክ ማርኬት ክገዝኦ ክእል እዩ ዝብል እምነት እዩ ዘለኒ። እቲ ቀንዲ ኣነ ከተኩረሉ ደልየ ዘለኹ ግን እቲ ኣብ ውሽጢ ኤርትራ ንህዝቢ ኤርትራ ተገይሩ ዘሎ እገዳ እዩ። ንሱ ኸዓ እንታይ እዩ? ቅድሚ እዚ እገዳ ምውሳኑ ህዝቢ ኤርትራ ከይሓርስ፣ ከይሽቅል፣ ገዛ ከይሰርሕ፣ ናብርኡ ከየካይድ፣ ብዝተፈላለየ ክሳዕ ሰሚዕካ እንተኾይንካ፣ ሕሩጭ ይኹን ብሒቕ ይኹን እውን ከንቀሳቕስ ከም ዘይክእል ብዙሕ ትእዛዛት ወሃቦ ነይሩ እዩ እሞ፣ ኣነ ብወገነይ ንህዝቢ ኤርትራ ዝጎድኦ እቲ ኣብ ውሽጢ ሃገር ዝተገብረ እገዳ እምበር፣ እዚ ኣብ ደገ ዝግበር እገዳ ኮይኑ ይስምዓንን። ምኽንያቱ ህዝቢ ኤርትራ ቀደም ተኣጊዱስ ኣብ ሕማቕ ኩነታት እዩ ዝርከብ ነይሩ ቅድሚ እቲ ናይ ዓለም፣ ናይ UN እገዳ። የቐንየለይ። ልክዕ እዩ እዚ ትብሎ ዘለኻ ኣብ ቦትኡ ኮይኑ፣ ፕረዚደንት ኢሳያስ ብቓሉ እገዳ ኣብ ዝተወስደሉ ክውሰደሉ ብተሓስበ ግዜ እንዳሰሓቐ እገዳ ንዓና ኣይትንፈናን እዩ፣ ስኽፍ ኣይትበሉ ዝብል ኣዘራርባ ኣብ ሬድዮ ቀሪቡ ገሊጹ ነይሩ። ይኹን እምበር እዚ ትብሎ ዘለኻ ናይ ውሽጢ እገዳ ካብቲ ናይ ቅዳም ተጽዕኖ ዝመጸ ዶ ይመስለካ? ንምሳሌ ምንም እኳ እቲ ዝግበር ዘሎ ናብ ኤርትራ ትብሎ ዘለኻ እንዳተቐበልኩ ከለኹ፣ ብዓብዪ ግን ኣብ ኤርትራ ዝስራሕ መድሃኒት፣ ኣብ ኤርትራ ዝስራሕ ናይ ቁልዑት ምግቢ የለን። እዚ ከም ዝኣመሰለ እገዳ ስጉምቲ ክውሰድ ከሎ ነቲ ህዝቢ ብዓቢኡ ዝጎድኦ ዶ ኣይመስለካን? ከምታ ሕጂ እውን ንዓ ክደግመልካ፣ እቲ መንግስቲ እንተ ደኣ እገዳ ኣመኽንዩ ነቲ ህዝቢ ጉድኣት ከውርደሉ ዕላማ ኣልይዎ ክኸውን ይኽእል እዩ። ካብኡ ተረፈ ግን ህዝባዊ ግንባር ሲ ቀደም ኣብ ግዜ ቃልሲ እውን እንተኾነ፣ ዋላ ከም ውድብ እውን ዘይፍለጥ ከሎ ክንደይ ፋብሪካታት ሃኒጹ መድሃኒት ይሰርሕ ነይሩ፣ ክንደይ ፋብሪካታት ሃኒጹ ብዙሕ ስራሕ ይሰርሕ ነይሩ እዩ። ስለዚ ኣነ ብወገነይ እንተ ዝደሊሲ እዚ ናይ UN እገዳ ነዚ ዘሎ ኩነታት ናይ ኤርትራ ብዙሕ ክጎድኦ ኣይምኸኣለን ነይሩ። እቲ መንግስቲ ድሌት ገይሩ ድሌት ህዝቡ ከማልእ፣ ከመይ ገይሩ መድሃኒት ከም ዝረክብ፣ ከመይ ገይሩ በንዚን ከም ዝረክብ፣ ከመይ ገይሩ መንቀሳቐሲ ከም ዝረክብ፣ ከመይ ገይሩ መግቢ ከም ዝረክብ እቲ መንግስቲ ምስ ህዝቡ ተሰማሚዑ ጻዕሪ እንተዘካይድ፣ ኣነ ናይ ኢንተርናሽናል ወይ ናይ UN እገዳ ብዙሕ ክሃስዮ ኣይምኸኣለን ዝብል እዩ ዘለኒ እምነት። ምኽንያቱ እቲ እገዳ ስፐሲፊክ እዩ፣ ብፍላይ ነቲ መንግስቲ ዝምልከት እዩ እምበር ንህዝቢ ብዙሕ ዝምልከት ኣይኮነን። ህዝቢ እቲ ኣብ ውሽጢ ሃገር ተገይሩ ዘሎ እገዳ እዩ ዝያዳ ጎዲእዎ ዘሎ ዝብል እምነት እዩ ዘለኒ። እወ፣ ኣነ ምሳኻ ኣለኹ እኮ ናብዚ፣ ግን ኣቐዲመ ዝገለጽኩልካ መድሃኒት ንኤርትራ ዝኣቱ እገዳ፣ ሳንክሽን፣ ናይ ሚሊታሪ ይኹን ተወሲዱ ዘሎ ዝኣ እምበር፣ ዝኾነ ይኹን መርከብ ንኤርትራ መድሃኒት ይኹን ስንቂ ናይ ቆልዑት ሒዙ ዝኣቱ፣ ኣብ ክልተ ሰሙን ዝኣቱ ዝነበረ ብፍተሻ ኣብዚ ሰዓት እዚ ሰለስተ ኣርባዕተ ወርሒ ይወስድሉ። እዚ እንተ ደኣ ኮይኑ፣ ኣምላኽ ነቲ ህዝቢ ንሰለስተ ኣርባዕተ ሰሙን ዝኸድል ዕድል፣ ክልተ ሰለስተ ወርሒ ዝኸውን ዕድል ሂብዎ ከሎ ክነብር ብሕጽረት መድሃኒት ይመውት። እዚ ካብ ኮነ፣ እቲ ናይ ወጻኢ ኸ ዓቢ ግደ ዘለዎ ዶ ይመስለካ እየ ዝብለካ ዘለኹ። ልክዕ እዩ። እቲ ናይ ዝኾነ ይኹን እገዳ ኣብ ዝኾነ ሃገር ዝግበር እገዳ ነቲ መንግስቲ እንተጸልይዎ፣ ነቲ ህዝቢ እውን ክጸልዎ ክእል እዩ። ግን በዚ ዘለዎ ደረጃ ኣይኮነን ዝብል እምነት እዩ ዘለኒ። ምኽንያቱ ሕጂ እንድሕሪ ቁሩብ ተኸታቲልካዮ እቲ ኩነታት ናይ ሃገርና፣ ኢምፖርት ኤክስፖርት ዝበሃል ከይግበር ኢሉ ስለ ዝኣወጀ እቲ መንግስቲ፣ ገለገለ ሰባት ብዝረኸብዎ ዕድል መዓት እዚ ዘይበሃል ኮንተይነራት ኣቑሑት ኣብ ባጽዕ ኣእትዮሞ፣ ካብ ባጽዕ ወጽእ ዝብል ተዋሂቡ፣ ኣብ ባጽዕ ጨና ቀቲሉ፣ መዓስ ከም ዝወጽእ፣ ከም ዝወጽእ፣ ንኽንደይ ግዜ እዩ፣ ስለምንታይ ተኸልኪሉ እውን ህዝቢ ኤርትራ ስለ ዘይፈልጥ፣ ዓብዪ ሽግር ተፈጢሩ ኣሎ ናብ ኤርትራ። እዚ እንታይ ኣስዒቡ? እቶም ነጋዶ ካብ በዓል ዱባይ ድዩ፣ ካብ በዓል ገለ ድዩ፣ ዝተፈላለየ ንግዲ ደምጽኡ ዝነበሩ ሰባት፣ ኣቑሑቶም፣ እተን ዘለዎም ካፒታል ኣብ ኮንተይነር ኣብ ባጽዕ ስለ ዝተታሕዛ፣ ንዐን ሸይጦም ካልእ ኣቑሑት ከምጽኡ ስለ ዘይክእሉ፣ በዚ ምኽንያት ኣብቲ ሃገር እዚ ናይ ባጤራ ሽግር ተረኺቡ፣ ብዙሕ ጸገም ከም ዘሎ እየ ዝሰምዕ ዘለኹ ካብቶም ነጋዶ። ስለዚ ኣነ እቲ መንግስቲ ዝእግዶ ዝያዳ ነቲ ህዝቢ እጎድኦ ዝብል እምነት እዩ ዘለኒ። የቐንየለይ። ሓው ቀለታ፣ ካብቲ ዝሓለፈ ክልተ ናይ ኣዘራርባኻ ኣብ ልዕሊ ደንበ ተቃወምቲ ብዙሕ እምነት ዘለካ ኣይትመስልን። ይኹን እምበር ንዕለት 29 ናይዚ ወርሒ እዚ ደንበ ተቃወምቲ ኣብ ሃገር ኣሜሪካ ኒውዮርክ ብሓባር ብዛዕባ ክራይም ኤገንስት ሁማኒቲ ኣብ ልዕሊ ፕሬዚደንት ኢሳያስ ንኽጸድቕ ዓቢ ሰላማዊ ሰልፊ ከም ዘካይዱ ተሓቢሩ ኣሎ። እዚ ክሲ እዚ ከምቲ ዝደልዩ እቶም ተቃወምቲ ኣብ ግብሪ እንተተተርጒሙ ህዝቢ ኤርትራ ረብሕኡ እንታይ እዩ? ብኣይ ወገን፣ ብዙሕ ረብሓ ዘለዎ ኮይኑ ይስምዓንን። ምኽንያቱ፣ እቲ ረብሓ፣ ፕሬሲደንት ኢሳያስ፣ ኣብ ቤት ፍርዲ ቀሪቡ፣ ኣብ ቤት ፍርዲ ኣይቀረበን ኣይኮነን። ኣነ እቲ ረብሓ ከማይ ከም ዝርዳእኒ፣ ንሕና ኤርትራውያን፣ ከመይ ጌርና ነታ ሃገርና፣ ካብዚ ኣትያቶ ዘላ ሽግር ነውፅኣ ኮይኑ እዩ ዝስምዓኒ። እዚ ኸዓ እቶም ተቃወምቲ ዘይኮነ፣ እቶም ደገፍቲ እውን ከይተረፈ ነዛ ሃገር እዚኣ፣ ብሃገራዊ ኣተሓሳስባ ክንሓስብ ኣለና። እዚ ዝግበር ዘሎ ናይ ተቃውሞ ኣነ ብርእይቶይ፣ ብዙሕ ለውጢ ደምፅእ ኮይኑ ይስምዓንን እዩ። ምኽንያቱ እታ ክገብርዋ ዝሓሰቡ ክገብርዋ እዮም። ምናልባት እቲ ህዝቢ ክሳዕ ክንደይ፣ ነቲ ንሶም ዝገብርዎ ዘለዉ ውሳኔ፣ ዝድግፎ ምዃኑ ምልክት ክኸውን ይኽእል እዩ። ካብኡ ሓሊፉ ግን ንሕና እዚ ከምዚ ዝኣመሰለ ምትእኽኻብ ካልእ ንሃገር ከድሕን ዝኽእል ዓብዪ ጉዳይ ክንጥቀመሉ ካብ ተራኸብና ሲ በሉ እዚ ንግበር ዝተረፈና የብልናን ክንብል ተዘይክኢልና ብርእይቶይ ብዙሕ ለውጢ ዘምፅእ ኮይኑ ይስምዓንን እዩ። ብኻልእ ኣዘራርባ ንፕሬዚደንት ኢሳያስ ኮኒኖሞ ኣይኮነንዎ፣ ንሱ እንተኾነ ኣብ ካልእ ወፃኢ ዝኸይድ የብሉ። እንተተረፈቶ እታ ንቃታር ንስዑዲ ምኻድ ተዘይኮይኑ ኣብ ሃገሩ ኮይኑ ዝደለዮ ስራሓት ዝደለዮ ተግባራት ክገብር ይኽእል ማለት እዩ። ንሱ ጥራይ ዘይኮነናስ እቲ ከምኡ ደኣ ምሰለ ፍርዲ ሲ ንሱ ይኮነን መጀመርያ፣ ፕሬሲደንት በሽር ናይ ሱዳን እዚ ውሳኔ እዚ ተሓላሊፉሉ እዩ። እነብር ኣሎ፣ ኣብታ ውሽጢ ሃገሩ ህዝቢ መሓድር ኣሎ። ናይ ኬንያ እውን ከምኡ ደኣ ምሰለ ኣተሓላሊፎምሉ ድሕሪ ክንደይ፣ እቲ ዝደለይዎ ግዲ ኣማሊኡ ኮይኑ ከዓ፣ እቲ ዝነበረ ፍርዲ ከም ዝተለዓለሉ፣ ገሊፆሞ ማለት እዩ። ስለዚ እዚ ናይ ፕሬሲደንት ኢሳያስ ከዓ ዝኾነ ይኹን ፍርዲ እንተተሓላለፍሉ ንዓና መፍትሒ ዝኸውን ኮይኑ ኣይስምዓንን እዩ። መፍትሒ ክኾነና ዝኽእል ንሕና ኤርትራውያን ለቢምና ነታ ሃገርና ብኸመይ ከም ነድሕና፣ ብኸመይ ከም ንተሓባበር፣ ብኸመይ ከዓ ንኹሉ ገዲፍና ኣብ ሃገራውነት ምስ ዝኸውን ጠመተና እዩ ዝብል እምነት እዩ ዘለኒ። ግርም። ኣብ ኤርትራ ኣብዚ ግዜ እዚ ህዝቢ ብዙሕ መረረ የስምዕ ኣሎ። ናይ መብራህቲ ሕፅረት፣ ሕፅረት ማይ፣ ስራሕ ኣልቦነት፣ ናህሪ ዋጋ ዕዳጋ ዝኣመሰሉ ወዘተ። ኣብ ቀለታ ቁሩብ ንድሕሪት ተመሊስካ ኣብቲ ንስኻ ከንቲባን ኣመሓደራን ዝነበርካሉ ግዜ፣ ምስዚ ሕጂ ከተመዛዝኖ ከለኻ ከምዚኦም ዝኣመሰሉ ሽግራት የጋጥሙ ዶ ነይሮም? እንተ ነይሮም ብኸመይ ይእለዩ ነይሮም? ጽቡቕ ሕቶ እዩ ናዝ። ንዝኾነ ይኹን ሽግር ናይ ሃገርካ መፍትሒ ክትረኽበሉ መጀመርያ ንስኻ፣ ብሕጊ ህዝቢ ብዝደልዮን ብዝኣምኖን ሕጋዊ ኣካያይዳ ትኸይድ እሞ፣ ድምፂ ህዝቢ ትሰምዕ። ህዝቢ እንታይ ይብለካ ኣብ ደገ? ምምሕዳርካ ከመይ ኣሎ? ህዝቢ ሕጉስ እዩ ዘሎ። እንታይ ይደሊ? እዚ ክትከታተል ክትክእል ኣለካ። እዚ ሕፅረት ሕጂ፣ ኣይኮነን ዶ ነቲ ኣብ ኤርትራ ዘሎ ሲ ዋላ ነዞም፣ ገሾም በፂሖም ድመፁ እውን ኣነ በፂሑ ድመፀ፣ ድሕሪ ሕጂ ክምለስ እየ ድብል ኣይሰማዕኩም። ብጀካ ኩቦ ደርቤላ ዓዲ መፅየ ዝብል። እዚ እንታይ እዩ? እቲ ምምሕዳር ስለ ዘየለ እዩ። ምምሕዳር እንድሕር ዘየለ፣ ዋላ ሓንቲ ሕጂ ኩሉ እቲ ዝስማዕ እቲ ኩሉ ሕግታት፣ ህዝቢ ኤርትራ ዝነባበረሉ ዝነበረ ጠፊኡ ኣብዚ ከምዚ ኣሎ ዘይበሃል ተጓሒፉ መን ከም ዘመሓድረካ፣ ብኸመይ ከም ዘመሓድረካ፣ መን ከም ዝኣስረካ፣ ንኽንደይ ግዜ ትእሰር፣ ኣበየናይ ቦታ ትእሰር፣ ናይ ብሓቂ ጸገም ከም ዘሎ ኢና ንሰምዕ እሞ፣ ምስቲ ኣነ ኣማን እግዚኣብሔር እየ፣ ኣብ ልዕሊ ናይ እግዚኣብሔር ግን እቲ ህዝቢ ካብዚ ንላዕልስ እንታይ ክወርዶ እዩ? ክሰማማዕ፣ ኣበይ ንኸይድ ኣለና፣ ኣበይ በጺሕና ኣሎና ክብልሲ ይግብኦ እዩ በሃላይ እየ። ሕጊ እንተ ደኣ ደየልዩ፣ መብራህቲ ክሰኣን እዩ፣ ካልእ መግቢ ክሰኣን እዩ፣ ህይወት እውን ይሰኣን እዩ። ይሰኣን ካሎ፣ ሓደ ንእሽተይ ኣዝያ ኣንውሕ ከብላ ክነግረክ፣ ብዛዕባ ናዝ ኣብ ዓዲ ዃላ ከለኹሲ፣ እቶም እሱራት ናይ ዓዲ ዃላ፣ መግቢ ሓሚቑና ኢሎም ጥርዓን ኣቕሪቦም ኣብ መንግስቲ። ረኣዮ፣ መጽሓፍቲ ከንብቡ፣ ደብዳበ ክሰዱ፣ እዚ ኩሉ ፍቑድ እዩ። ቤተሰቦም መጺኡ ክበጽሖም፣ እዚ ኩሉ ፍቑድ እዩ። ግን መግቢ ሓሚቑና ኢሎም ሓደ በዓል ስልጣን ምስ መጸ ኣብቲ ቤት ማእሰርቲ ክበጽሕ፣ መግቢ ሓሚቑና ኢሎም ጥርዓን ኣቕሪቦም፣ ንሱ ኣብ ምምሕዳር ኣቕሪቦ ማለት እዩ፣ ኣብቲ እንደራሴ ኣቕሪቦ፣ ንሕና ትእዛዝ መጺኡና፣ እዞም እሱራት እዚ ዝብለካ ዘለኹ ብግዜ ጸላኢ እኳ እዩ፣ ብግዜ ደርጊ። I know, yeah. እዞም እሱራት መግቢ ሓሚቑና ብሉ ኣለዉ እሞ፣ ሓቆም ድዮም ሓስዮም ኣጻረይዎ ዝብል ትእዛዝ መጺኡና። ሓደ ሓኪም ናይቲ ዓዲ፣ ሓደ እቲ ናይ ፖሊስ፣ እቲ ናይ ምምሕዳር ናይ ወረዳ፣ እዚኦም ሰለስተ ኮይንና ኣርባዕተ ከይድና፣ ልክዕ ኣብቲ ምሳሕ ዝምስሕሉ ግዜ መጺና፣ እቲ መግቢ ምስ ጠዓምናዮ፣ ብጣዕሚ ሕማቕ ኮይኑ፣ ረኺብናዮ። ሕጂ እምበኣር፣ ከመይ ደኣ እዩ፣ ስለምንታይ እዚ ሕማቕ ኮይኑ ኢልና፣ መን እዩ ዘቕርቦ ነይሩ መስለካ? ምናልባት ትፈልጦ ትኸውን። ገረክርስቶስ መረስዕ ዝብልዎ ወዲ መንደፈራ እቲ መግቢ ነቶም እሱራት ዝቕልብ ነይሩ። ንገረክርስቶስ ጸዊዕናዮ፣ ስለምንታይ እዮም እዞም እሱራት መግቢ ከም ዝሓሚቑ ኢልናዮ። ዋ፣ እቲ መንግስቲ ዝኸፍለኒ ገንዘብ ብጣዕሚ ሒደት እዩ። ካብኡ ንላዕሊ ኣነ ከጸብቖ ነቲ መግቢ ሲ፣ ኣየዋጻጽኣንን እዩ። ምኽንያቱ ገንዘብ ብጣዕሚ ክንድዚ እዮም ዝኸፍሉኒ ኢሉና፣ ብሳናቲም እዮም ዝኸፍልዎ ነይሮም። ሕጂ ንሕና ነቲ መንግስቲ፣ እዋ፣ ክልቲኦም ሓቆም እዮም ኢልናዮም። እቶም እሱራት ሓቆም እዮም፣ መግቦም ሕማቕ እዩ። እቲ ነጋዳይ ከኣ ሓቁ እዩ፣ እቲ ዝኽፈሎ ገንዘብ ብጣዕሚ ሒደት እዩ፣ ንሰብ ክቕልበሉ ዘይክእል እዩ እሞ፣ መንግስቲ ሓደ መፍትሒ ክገብረሉ ምሰልና ወሲኾምሉ፣ እቲ መግቢ ከኣ ተመሓይሹ። ክሳዕ ክንድዚ ኣይኮነን ብህይወቱ ዝኸይድሲ፣ ኣብ ቀይዲ ቤት ማእሰርቲ ዝነበሮ እውን ብእዋን ማእሰርቲ ጸላኢ ፍትሒ ዝረክብ ነበረ ህዝቢ ሎሚ ኣብ ምንታይ ተኣሲሩ ከም ዘሎ ቤተሰቡ ክበጽሕዎ ይክእሉ፣ መዓስ ከም ዝወጽእ ኣይፍለጥ። ከምዚ ደኣ ምሰለ መነባብሮ ስለ ዘይነብር ወዲ ሰብሲ፣ እቲ ኩሉ ካብ ምምሕዳር ጉድለት እዩ ዝብል እምነት እዩ ዘለኒ። ወድሓንካ። ግርም፣ ክቡራን ሰማዕትና፣ I'll take a break for a couple minutes. I'll be back. Stay tuned. 88.1 CKDU, Voice of Eritrea. 88.81 FM, Voice of Eritrea, broadcasting from Halifax, Canada. The language we are talking or speaking is Tigrinya. Tigrinya is one of the main language of Eritrea. We are also very proud people to speak with our language, write with our own alphabets, and sing with our lyrics. We, as the next country in the whole Africa, Ethiopia. Eritreans, we speak, we write, we sing, we cry by our own alphabets, our own lyrics. And thank you. ከም ዝብሎ ዘለኻ እንተ ደኣ ኮይኑ፣ ኣብ ቀለታ፣ እቲ ኣብ ማእከል ከተማ ዘሎ ህዝቢ ሸሚቱ፣ ማለት ብገንዘቡ ክሽምት ዘይክእል፣ መሪሩኒ እንዳበለ ከሎ፣ ዋ፣ እቲ እስረኛ ደኣ እንታይ ይኸውን ይመስለካ ኣብ ሰዓት እዚ? ከመይ ይህሉ መስለካ? ናይ ብሓቂ ናዚ ይገርመኒ እዩ። ኣብዚ ኢንተርኔታት ይመጹ እንድዮም፣ እቶም ተኣሲሮም ነበሩ ዝተፈትሑ ክትሰምዖም ከለኹ ኣነ፣ መብዛሕትኡ ግዜ እቲ ኢንተርነት የጥፍኦ እየ፣ ኣብ ካልእ እየ ዝኸይድ። ምኽንያቱ ሰብ ወዲ ሰብ እሞ ኸዓ ናጽነት ኣሎኒ ዝብል፣ እሞ ኸዓ ደቀይ ብዝብሎም፣ ኣሕዋተይ ብዝብሎም፣ ኣያታተይ ኣቦታተይ ብዝብሎም ክንድዚ ዝኣክል ግፍዒ ክወርዶ ክትሰምዕ ከለኻ፣ እንታይ እዩ? ካበይ እዩ ዝብገስ? ኣነ ዝፈልጦ ሕብረተሰብ ናይ ኤርትራ ናስ ብጣዕሚ ሕያዋይ እዩ። ኣብ ኤርትራ ሲ ቀደም ንሕና ዋላ ሰብኡት ምስ ኣኸልና ኣብ ዓዲ እገለ ሰብ ንሰብ ቀቲልዎ ክበሃል ንሰምዕ ኢና። ምኽንያቱ ብድንገት ክበኣሱ ከለዉ ገለ ተጓራፊጦም ሃንደበት ሕጂ ኣብ ገለ ምስ ተረኽበት ሰብ መውት። እዚ ከም ዓብዪ ገበን ተቖጺሩ፣ ከም ዓቢ ክስታይ ተቖጺሩ፣ እቲ ሰብ ብዝከኣል መጠን እዩ ዝሓዝን። ዋላ እተኣሰር፣ እቶም ቤተሰቡ በቲ ዝተገብረ ገበን ይሓዝኑ፣ ይጉህዩ፣ ይሓፍሩ። ከመይ ገይሮም ከም ዝትክእዎ ኸኣ፣ ነቲ ጉዳይ ከም ዘዕርይዎ ምስቶም ቤተሰብ ናይ መዋቲ ቀልጢፎም እዮም ርክብኒ ዝርርብኒ ዝገብሩ። እዚ ሎሚ መይቱ ከምዚ ገይሩ ተሰዊኡ፣ ከምዚ ገይሩ ተረሺኑ፣ ከምዚ ገይሩ ተረሺኑ ሲ ኖርማል ዘረባ እዩ ሕጂ ብኤርትራ። ከመይ ማለት እዩ እቲ ምርሻን ምቕታል ማለት እዩ። ኣነ ብዝፈልጦ እንድሕር ተረሺኑስ ተቐቲሉ ማለት እዩ፣ ኖ? ሕጂ እዚ ተቐቲሉ ሲ ከም ንቡር ዘረባ፣ ከምዚ ቡኛ ገይሩ ሓደ ወቒዕዎ ገለመለ ከምኡ ዓይነት ኮይኑ ኢኻ ትሰምዖ። ሕጂ እዚ ዓይነት ሕብረተሰብ ከመይ ገይሩ ኣብቲ ኖርማል ሰብ ክሳዕ ክንደይ ክቡር ምዃኑ፣ ሰብ ኣይኮነን ዶ ክቕተልሲ ክትንከፍ እውን ከም ዘይግብኦ፣ ነዚ ዘሎ ሕብረተሰብ ከተረድኦ ከለኻ ይስሕቀልካ እዩ እኳ። እዞም መንእሰያት ክሰምዑ ከለዉ፣ ኣቦይ ቀለታ ኸኣ ኣይ ክንድተይ ሰብ ክትጽጋዕ እንዲና ክንሪኣ ንውዕል ገለ መለ ይብሉኒ። ሕጂ ገሊኣቶም መንእሰያት ኣለዉ። ይገርመካ እዩ። ነቲ ሞትሲ ከምዚ ኖርማል ርእዮሞ። ያ። ክንደይ ሽግር ሓሊፎም እዮም። ኣብዚ ካብ ኤርትራ ተበጊሾም፣ ኣብዚ ዶባት፣ ኣብዚ ሲናያት፣ ኣብዚ ገለመለ ክሰምዖ ከለኻ እኮ ኣይኮነን ንዓና፣ ብእውነት እየ ዝብለካ፣ ናዝ፣ እዞም ጸዓዱ ይበኽዩ እዮም፣ ኤይ፣ ኤይ ይብሉ እዮም ክሰምዕዎ ከለዉ። ከመይ ደለ ኣምሰለ ጭካኔ ወሪዱና ዘሎ ንሕና ግን ብጣዕሚ ተሓሳስበካ እዩ እሞ፣ ኣነ በቲ ሓደ ወገን፣ ተኣሲሩ እንድሕር ኢሎምኻ ኣብ ኤርትራ ሲ መይቱ ገይረ ዝወስዶ። ምኽንያቱ፣ ሞት ቅሳነት እዩ፣ ዕርፍቲ እዩ። ማእሰርቲ ኣብ ኤርትራ ከዘንትውዎ ከለዉ ግን ሰብ ንሰብ ክገብሮ ዘይክእል እዩ። ምናልባት ግዜ ኣሎ፣ ክግለጽ እዩ። እዚ ኣብዚ ንሰምዖ ዘለና ጽባሕ ብግልጺ ክወጽእ እንድዩ፣ ግዜ ምስ ተቐየረ። ከመይ ደኣ ምሰለ ዘስካሕክሕ ካብቲ ናይ በዓል ሂትለር ዝገደደ ገበናት እዩ ብሃገርና ዝፍጸም ዘሎ እሞ፣ ኣነ ብዛዕባ ናይ እሱራት ክዝክሮ ከለኹ ከማን ከይደቀስኩ እየ ዝሓድር። የቐንየለይ። ሓው ቀለታ፣ ግዝያዊ መንግስቲ ኤርትራ ካብ ዝበሃል እንሆ 25 ዓመት ኮይኑ። ብናትካ ርእይቶ፣ ኣካይዳ ናይዚ መንግስቲ ከመይ ትርእዮ? እንታይ ዓይነት ፖሊሲ ኸ ዝኽተል ዘሎ ይመስለካ? ኣነ እከታተሎ እየ ናዝ፣ ብጣዕሚ እየ ዝከታተሎ። ምኽንያቱ ብፍላይ ኣብቲ ምምሕዳር ተመክሮ ስለ ዝነበረኒ፣ ብዙሕ ኣብቲ ምምሕዳር ብስራሕ ድዩ ብንባብ ድዩ ብዙሕ ስለ ዝፈልጥ፣ ብጣዕሚ እየ ዝከታተሎ እዚ ናይ ኤርትራ፣ መንግስቲ ኤርትራ። መንግስቲ ኤርትራ ኣብቲ 1994 ዝገበሮ፣ 94 ይመስለኒ፣ ካልኣይ ውድባዊ ጉባኤ ዝገበሮ ኣብ ናቕፋ ድሕሪ ናጽነት፣ እዚ ዘይበሃል ጽቡቕ ሕግታት እዩ ውጽኡ ነይሩ። ብምሉኡ እቲ ኣብኡ ዘሕለፎ ሕግታት ናይ ምምሕዳር፣ ካበይ እዮም ቀዲሖሞ? ዝገርመካ እዩ፣ ኢንተርናሽናል፣ ማንም ሰብ ዓይኑ ከይዓመተ ዝቕበሎ ሕግታት እዩ። መጀመርያ ነገር እቲ መራሒ ካብ ክልተ ግዜ ንላዕሊ ክምረጽ ኣይክእልን እዩ ዝብል ኣብኡ ተሓላሊፎም እዮም። ካልኣይ ነገር እቲ ሰለስተ ኣካላት፣ ናይ ምሕጋግ፣ ናይ ምፍራድ፣ ናይ ምፍጻም ሰለስቲኡ ኣካላት ከም ዝህሉ፣ ናይ ወፍሪ ናይ ነጻ ዕዳጋ ክህሉ፣ እዚ ደይበሃል ጽቡቕ ሕግታት እዮም ሓጊጎም። እሞ ክላ በሉ ሃገርሲ ሓሊፉላ እምበር፣ ነዝያዳ ኢና ንጽበ ነርና ኢልና እውን ብዙሓት፣ I don't know፣ ናይ ካልኦት፣ ኣነ ግን ብጣዕሚ እየ ቀሲነ። እቲ ሽዑ ዝቖመ ሕግታት ኣብ ግብሪ እንተውዒሉ፣ እታ ሃገር ነቕ ኣይምበለትን። ካልኣይ፣ እዚ መንግስቲ ናይ ህዝባዊ ግንባር፣ ኣይተጠቕመሎምን እምበሪ፣ ብዙሓት ሊቃውንቲ እዮም ነይሮሞ። ካብ ማስትሬት ንላዕሊ ጥራሕ ወዲኦም ኣብኡ ተሰሊፎም ዓቢ ሞያን ዓቢ ቁም ነገርን ናቲ ሰውራ ዝህቡ ዝነበሩ ምሁራት ከም ተራ ኣባላት ኮይኖም እዚ ደይበሃል ኣገልግሎት ዝህቡ ነይሮም እዮም። እንተ ዝጥቀመሎም ነይሩ ብስርዓት ከምቲ ኣብ ሜዳ ዝጥቀመሎም ነበረ፣ መንግስቲ ምስ ኮነ ኸኣ እንተ ዝጥቀመሎም ነይሩ፣ እታ ሃገር ኣብ ዓመት ክልተ ዓመት ኣብ ካልእ ክቕይርዋ ዝኽእሉ ብቕዓት ዘለዎም ምሁራት ነይሮም እዮም። ነዚ፣ እቲ ኣብ ካልኣይ ውድባዊ ጉባኤ ዝገበሮ ናይ እንታይ ሽሙ ኣበይ ከም ዘእተዎ እንድዒ፣ ኣብ ናቕፋ ድዩ ገዲፍዎ ነስመራ ተመሊሱ፣ ወይሲ ክምለስ ከሎ ካብ ማኪና ወዲቑ ጠፊኡ፣ ወይ ኣብ ጓሓፍ ፈሊጡ እትይዎ፣ ዋላ ሓደ ዝፈልጦ የለን፣ ኣብ ግብሪ ኣይወዓለን፣ ዋላ ሓንቲ ተሰርሓሉን። ብኸመይ ገይሮም ደኣ ሰርሑ ኢልካ ምስ ትሓትት፣ መብዛሕትኡ ግዜ ነቲ ናይ ኢትዮጵያ ሕጊ ገይሮም እዮም ዝሰርሑ። እቲ ናይ ኢትዮጵያ ሕጊ እውን ከም ዘለዎ ኣብ ግብሪ እንተዘውዕልዎ፣ ነቲ ሽም ጥራይ ቀይሮም፣ ብዙሕ ጠቓሚ ዝኾነ ሕግታት ነይርዎም እዮም ኢትዮጵያ። ግን ንሶም እንታይ ገብሩ፣ እተን ምስ ምምሕዳር ከስርሕኦም ዘይክእላ ዓንቀጻት ብኣዋጅ ገይሮም ይቕይርወን። ሕጂ ከምዚ ገይሮም ዝተፈላለየ እንታይ ሽሙ እዮም ገይሮም ዝሰርሑ ዝብል ኢኻ ትሰምዕ። እዚ ኣብቲ ዝለዓለ ናይ ሲቪል ቤት ፍርድታት ማለት እዩ እምበር፣ እቲ ናይ ወተሃደራዊ ቤት ፍርዲ፣ እቲ ብናይ ፕሬሲደንታዊ ቤት ጽሕፈት ዝወሃብ ትእዛዛት ገለመለ፣ እዚ ካበይ ከም ዝነቅል ብምንታይ ከም ዝሰርሕ ኣይትፈልጦን ኢኻ። ትእዛዝ ትእዛዝ እያ። ዋላ ሓንቲ እሳ እንድሕሪ መጺኣትካ ተወዲኣ ማለት እያ። ይግባይ የብላ፣ ገለ የብላ። ካበይ መጺኣ እታ ሕጊ ኸኣ ንሶም ጥራሕ እዮም ዝፈልጥዋ። ስለዚ ኣነ፣ እቲ መንግስቲ ብሕጊ እንተዝሰርሕ ንዓና ጥራሕ ዘይኮነስ ንዕኡ እውን ምሓሾ በሃላይ እየ። ምኽንያቱ ህዝቢ ኤርትራ፣ ሕጊ ዝፈልጥ፣ ሙሉእ ዕድሚኡስ ብሕጊ ዝነበረ እዩ። ዝባን ሕጊ ኢልካዮ ሲ፣ ምንቕ ዘይብል እዩ። ካልእ ትረፍ፣ ምናልባት ኣየርከብካሉን ትኸውን እምበር ናስ፣ ዝባን መንግስቲ ብሕም ኢልካ ከይትዛረብ ኢልካ ትግዝዞ ንሓደ ሰብ። ድሕሪ ዘረባ ኣብዚሑ ዝህውኸካ ኮይኑ። ትኣምን ዲኻ? በታ ሕጊ ስለ ትግድዶ ኣብ ጸማም እዩ ዝልወጥ። ዋው። እቲ ዳኛ ከየፍቀደሉ ወይ ድማ እቲ ዝገዘዞ ሰብ ከየፍቀደሉ ኖርማል ዘረባ ክዛረብ ኣይክእልን እዩ። ዋው፣ ዋው። እምም፣ እምም፣ እምም እዩ ዝብል፣ ኣፉ ዕቡስ እዩ ዝኸውን። ስለዚ ክሳዕ ክንድዚ ሕጊ ዘኽብር ነበረ ህዝቢ፣ ሎሚ፣ ንተኣምራት፣ ከምዚ ኮይኑ ብዘይ ሕጊ ፋሕፋሕ ኢሉ ክትርእዮ፣ እዚ ሃገር እዚ እኮ ናዝ፣ ክንደይ ለባማት፣ ክንደይ ወራዙት ዓዲ ንዓዲ፣ ሃገር ንሃገር ክመርሑ፣ ክዓርቁን ከመሓድሩን ዝኽእሉ እዮም። ዋላ ትምህርቲ ይሃልዎም። ኣብቲ ሃገረ ሰብ ኬድካ፣ እዚ ዘይበሃል ክእለት ዘለዎም ሰባት እዩ ዝርከብ ነይሩ ቀደም። ሎሚ ሰብ፣ ሎሚ ፋሕቲርካ ከምኡ ትረክብ፣ ዋላ ሓደ ሰብ የለን። ስለዚ እቲ ሕጊ ምጥፍኡ፣ ብጣዕሚ ኣጉሂ እዩ። እቲ ሰብ ከኣኒ እቲ ዝነበረ ሕግን፣ ዝነበረ ስርዓትኒ፣ ዝነበረ ክብረት ናይ ሰብኒ፣ ዘይምፍላጡ ኸኣ እቲ ዝያዳ ዘጉሂ እዩ። ነዚ ዘሎ ሓድሽ ወለዶ ሕጂ ከመይ ጌርና ኢና እቲ ናይ ቀደም ናይ ሕጊ ምኽባርኒ፣ ተኸባቢርካ ናይ ምስራሕኒ፣ ተኸባቢርካ ናይ ምንባርኒ፣ እምነት፣ ፍቕሪ፣ ሕውነት ከመይ ጌርና ክንመልሰሉ ንኽእል? ንዓይ ዓብዪ ግድል እዩ እሞ፣ እዚ ሕጂ ዘሎ ምምሕዳር ኣነ በዚ ጀሚሩ ሲ ኣብዚ ዝውድእ ክብሎ ይክእል እየ፣ ምኽንያቱ መትሓዚ የብሉን እዩ። ብኻልእ ኣዘራርባሲ ክንሰምዮ ንኽእል ዓይነት ምሕደራ እውን የብሉን። የለን። ሓንቲ ምስላ ክነግረካ ድሕሪ፣ ኣፍቂድካለይ ናስ። ኣብ ባጽዕ ከለና ሲ ሓደ ትራፊክ ፖሊስ ንሓንቲ ማኪና ከሲሱ ኣብ ቤት ፍርዲ ብጺሕዋ። ሕጂ ነዛ ማኪና፣ መጀመርያ ፈናለ ይብላን ኢልዋ፣ ቦሎ ይብላን ኢልዋ፣ ጎማ የብላን ኢልዋ፣ ብምሉኡ ብ18 ድዩ 20 ዝኸውን ዓንቀጽ ከሲስዋ። ሕጂ እቲ ፈራዳይ እሞ እዚኣ ሕጂ እንታይ ኢኻ ትብላ ዘለኻ? እዚኣ ሲ እንታይ ሽማ ኸ እንታይ እዩ ኢልዎ። ማኪና ኢልዎ። ዋ፣ በል እስኪ ሕራይ፣ ማኪና ዘብላ ኸኣ እስኪ ንገረኒ ኢልዎ። እቲ ትራፊክ ስኢኑ፣ ምኽንያቱ ዋላ ሓንቲ ይብላ እዚኣ ማኪና ዘብል። ሕጂ እምበኣረይ እዚኣ ካብ ዘይሃለዋ፣ እዚኣ ማኪና ኣይኮነትን፣ ጉሓፍዋ። ወይለይ፣ ረሲዐልካ እባ፣ እቲ ኣውቲስታ ከኣኒ ባቴንቲ ይብሉን ኢልዋ። ሕጂ ኢልዎ፣ እዚኣ ጉሓፍዋ፣ እዚኣ ማኪና ኣይኮነትን፣ ሽም ናይ ማኪና ሲ ዋላ ሓንቲ ነገር የብላን ኢልዎ። እቲ ኣውቲስታ ከኣ፣ ባቴንቲ ካብ ዘይሃለዎ፣ ኣበይ ዓድኻ ኢልዎ፣ ኣብዚ በዚ ሸባሕ ድዩ ገድገድ ኢልዎ። ከላስ ኣብኡ ከድካ ገመል ወይ ማኪና ወይ ኣድጊ ትዝውር ኢልዎ። ሊቸንሳ የድልያ ገለ የድልያ ኢልዎ። ኣብዚ መጺኻ ሲ፣ ሰብ ክትውድእ ድሕሪ ሕጂ ኣብዚ ገጽካ ከይትመጽእ ኢልዎ። ኣብ ጋዜጣ ወጺኡ ሙሉእ ህዝቢ ኣስመራ ብኡ ስሕቕ ነይሩ። እንታይ ማለት እዩ እዚ? እዚ መንግስትና ሲ እዚ ኣለዎ ናይ መንግስቲ ኣገባብ። በዝን በዝን ሲ ጽቡቕ ኣለዎ፣ ኣብዝን ኣብዝን ጉድለት ኣለዎ ዝበሃል ኣይኮነን። ካብ A ክሳዕ Z፣ ዋላ እቶም፣ ኣባላት ናቱ ሕጂ ንካታዕ እንዲና ብዙሓት ኣሕዋትና ኣለዉ መቓልስትና ዝነበሩ ይኣምንዎ እዮም። ግን እንታይ እዮም ዝብሉኻ? ካብኡ ዝሓይሽ እሞ መን ኣሎ? ኣበይ ኣሎ እሞ ካብኡ ዝሓይሽ እዮም ዝብሉኻ። ዋ፣ እሞ ካብኡ ዝሓይሽ ተደየሎስ፣ ካብኡ ዝሓይሽ ከኣ ሃሰስ ንብል ወይ ንዕኡ ከነዕርዮ ንቃለስ እምበሪ፣ ካብኡ ዝሓይሽ የለን ኢልና ሲ ከመይ ኢልና ኢና ስቕ ንብል እሞ፣ እግዚኣብሔር ደኣ ምሕረት ኣዝዘልና፣ ገለ መፍትሒ ይፍጠረልና፣ ስምምዕ ፈጢሩ ነንሓድሕድና ሲ፣ እታ ሃገር ምናልባት ጸሎተኛታት፣ እንተልዮማ ገለ ሓደ ክልተ ተረፉ ንዕኦም ክብል ኣምላኽ ርዳኣና ዝብል እምነት እዩ ዘለኒ። ወድሓንካ። ሓው ቀለታ ጽሑፋትካ ክዕዘቦ ከለኹ፣ I don't know፣ እቲ ፕሬዚደንት ዝሪኦ ደኣ ኮይኑ ሕማም ረስኒ ምሓዙ እየ ዝብል። እቶም ተቃወምቲ ከዓ ሕማም ኩርምቲ እየ ትሕዞም ይኸውን። ንኢትዮጵያ ከዓ ቅርጸት ከብዲ ፈጥረላ ክኸውን እየ ዝብል ኩሉ ጽሑፋትካ ክሪኦ ከለኹ፣ ብጠቕላልኡ ነቲ ዝግበር ዘሎ ብኩሉ ሸነኻት ኣነጺርካ ብሕጽር ዝበለ to the point ምግላጽካ ኣገናዕ ካብ ምባል ሓሊፈ ካልእ ዝብለካ የብለይን። ኣብ ጽሑፍካ ከም ዝተዓዘብክዎ ኣብ መጻኢት ኤርትራ ፍልልይ ናይ ሃይማኖት፣ ኣውራጃ፣ ዓሌት ወዘተ ዘስክኣካ ትመስል። ኣብ ኤርትራ ኣውራጃ፣ ሃይማኖት፣ ዓሌት፣ ቀቢላ ዝነበረ እዩ ክነብር ከኣ እዩ። ኣብ ሕጂ በጺዑ ዘስግኣና ምኽንያት እንታይ ይመስለካ? ጽቡቕ ሕቶ እዩ ናዝ። ኣነ፣ ኣብ ኤርትራ ሃይማኖት፣ ዓሌት፣ ኣውራጃ፣ ከየስግኣና ዝብል ፍርሒ የብለይን። እቲ ፍርሐይ ሎሚ እዩ። ሎሚ እንተ ባዕልና እንተ ብጸላእቲ ብኸምኡ ፋሕፋሕ ኢልና ሃገር ከይተታሕዘሲ ብኣውራጃ፣ ብዓሌት፣ ብሃይማኖት ስለ ንዛረብ ዘሎና ነዚ ኣብ ደገ ንገብሮ ዘሎና ምንቅስቓሳት ተኣኪብና ሓደ ቁም ነገር ክንገብር፣ ከይንኽእል ስለ ዝዕንቅፈና ዘሰክፈኒ እንተደይ ኮይኑ ህዝቢ ኤርትራ ለባም ህዝቢ እዩ። ኣይኮነን ዶ ሎሚ እዚ ኩሉ ዓመታት ብሓደ ሽግር ኣሕሊፉ ሲ ቀደም እውን መግዛእቲ እንግሊዝ ብዙሕ ፈታቲንዎ ኣይተዓወተሉን እዩ። መንግስቲ ሃይለ ስላሴ ድዩ ደርጊ እውን ነቲ ህዝቢ ክብትኖ ብዙሕ ጽዒሩ ኣይተዓወተን እዩ። ህዝቢ ኤርትራ ለባም ህዝቢ እዩ። ገበን ዘይፈቱ ኣይኮነን፣ ኣብ ሓውስ ኣብ ጓና እውን ገበን ዘይፈቱ ህዝቢ እዩ። እቲ ዘሰክፈና ዘሎ እዞም ናይ ሎሚ፣ በዚ ብሃይማኖት፣ ብኣውራጃ፣ ብዓሌት፣ እናፈላለዩ ነቲ ህዝቢ ዝብትንዎ ዘለዉ ተኣኪቡ እንታይ ንግበር፣ እዛ ዓዲ ከመይ ንግበራ፣ ከመይ ነድሕና ኢሉ ሓደ ቁም ነገር ከይገብር ዝብትኑ ዘለዉ እዚኦም እዮም ደስግኡኒ እምበር፣ ብምንም ዓይነት ኣብ ኤርትራ እዚ ሕማም እዚ የሎን። ምኽንያቱ ካብኡ ዝዓቢ ሕማም ኣለዎ፣ ሽግር ኣለዎ እቲ ህዝቢ። እዚ እኮ ናይዞም ብጣዕሚ ክንክን ዝበዝሓና ዕርፍቲ ኣዝዩ ስለ ዝበዝሓና ስራሕ ዘይብልና፣ ንመሕለፍ ግዜ ንምህዞ ነገር እዩ። ካልኣይ ነገር ድማ ከም መብልዒ እውን ንኣብነት ኣብ ኢትዮጵያ ተሪኢኻ መዓት ዝተፈላለየ ክስታያት ኣሎ። ብስርዓት በቢ ጉጅሊኦም ናይ ሃይማኖት ድዮም፣ ናይ ዓሌት ድዮም፣ ናይ ገለ ድዮም፣ በቲ ከምቲ ናቶም ናይ ኢትዮጵያ ብሄር ብሄረሰባት ዝብልዎ ከምኡ ገይሮም በታቲኖሞም። እቲ ሕማም እቲ ኸኣ ኣብ ኩሉ፣ ኣብ ኤውሮጳ ድዩ፣ ኣብ ኣሜሪካ ድዩ፣ ስለ ዝሰፈነ፣ እዚ እቲ ደሰክፍ ቁም ነገር ክንገብር ስለ ዘይንኽእል እምበር፣ ኣብ ኤርትራ ኣነ ስኽፍታ የብለይን። ብህዝቢ ኤርትራ 100 ካብ 100 እተኣማመን እየ። ዋላ እኳ መንእሰይ ወለዶ ኹን፣ እቲ ህዝቢ ብሓደ እዩ ነቲ ዘሎ ኩነታት ዝርእዮ ዘሎ። ስለዚ እዚ ንሕና ዘሎና ሕንቃቐ ስለ ዘይብሉ፣ ኣብ ኤርትራ ጸገም ከምጽእ ድብል ስኽፍታ የብለይን እዩ። Thank you. የቐንየለይ። 88.1 CKDU, Voice of Eritrea. Our guest of today is Mister Keleta Kidane. Hallelujah, sang a friend of mine. In the right-hand corner, packing a real traditional Greek punch, we've got some Greek salad, souvlaki, and donaires, all topped off with a dollop of tzatziki and a side of homemade pitas. This ain't no imitator, ladies and gentlemen. It's the real traditional deal. Oh, that's gonna be a hard one to top, Brad. Though over here in the left-hand corner, we've got a little bit of Canadian-American fare, which may very well give that real traditional Greek a run for its money. There's some stone oven pizzas, sub rolls, poutine, pita wraps, burgers, and even, get this, Jeff, fish and chips. What? Fish and chips? Now that's the kicker, all right. Folks, I believe it's about time we got this showdown underway. Begin. And they're off to the races. Wait, what's this? They've all come together in the middle of the ring, and what? They're coexisting in harmony? ክቡራን ሰማዕትና፣ እዚ ንኽነስምዖ ናይ ግድን እዩ። ሕጂ ሕቶን ርእይቶን ሕጂ ነፍቅድ። ሕቶን ርእይቶን ዘለኩም ኣብዚ ዝተዘርበ 902494287 ደዊልኩም ምስ ኣቶ ቀለታ ኪዳነ ትራኸቡ። ሃሎ፣ ኣብ ላይን ዘለኻ መን ክብል? ያ፣ ኣብ ላይን ዘለኻ መን ክብል? የቐንየለይ ዝሓወይ። ሕራይ፣ መን ክብል ዝሓፍተይ? ሽመይ ክዕቀበለይ ደሊ። ኦ፣ እንታይ ዘፍርሕ ኣለኪ? ወላ ለተንኪኤል ተበልክና ንዓና ኩሉ ሓደ እዩ። ንዓነ ስድራይ ገለ ኣብ ኢትዮጵያ ኣለዉ፣ ገለ ኣብ ኤርትራ ኣለዉ። ሕራይ፣ ደሓን ሕቶኽን ርእይቶኽን እሞ ሃበና። ርእይቶይ እንታይ መስለካ ዝሓወይ? ሎሚ፣ ትማሊ ኣብ ኢንተርኔት ርእየዮም፣ ህግደፍ ምስ ናይ ኢትዮጵያ ከማን ኣለዉ እሞ፣ ኣብኡ ኮሜንት ገለ ክህቡ ርእየ፣ ኣብቲ ኣኼባ ማለት እዩ። እስከ ቀስ ኢልክ እስከ ድግመለይ። ኣኼባ ኣበይ ዝተገብረ ኣኼባ እዩ? ኣብ ዋሽንግተን ዲሲ ማለት። ኣበይ ተገይሩ? ኣብ ዋሽንግተን? እወ፣ እቶም ግንቦት ሰባት ገለ ዝበሃሉ ምስ ናይ ኦኬ። እወ፣ ናይ ኢትዮጵያ። እወ። እወ። ናይ ህግደፍን ናይ ተባሂሉ ማለት እዩ። ሕጂ ኣብኡ ትርኤ፣ ብናይ ዓሌት ዘሰክፍ የለን። ኣብ ኤርትራ ርኢና ገለ ርኢኹም ናይ ኢትዮጵያ ማለት እዩ። ሕጂ ብዛዕባና ዘሰክፈና ናይ ዓሌት ብዙሕ የለን። ነቦይ ቃለታ ኪዳነ ክብሮ። ኦኬ፣ እሱን ከምኡ እዩ ዝብል ዘሎ እኮ። ግን ኣብቲ ናይ ኢትዮጵያ ከይዱ ክስታይ ክብሉ ዝደልዩ ሰባት ስጋብ ክንደይ እንታይ ሶሉሽን ከም ንኤርትራ ብዙሕ ይስማዕ የለን፣ ቆራረጽ ኣሎ እቲ ትብልዮ ዘለኺ። ኣብ ኤርትራ ናይ ሃይማኖት ናይ ዓሌት ሽግር ከም ዘይሰክፈና ገሊጽኪ። ቀጺልኪ እታ እንታይ እያ እታ ብዛዕባ ኢትዮጵያ ትብልያ ዘለኺ? ከማን እሶም መስኪሮምልና ትማሊ ዝቐረበ ትማሊ። ኦኬ። ኣብ ኤርትራስ ከም ዝኣመሰለ ኣፈላላይ ክመጽእ ከም ዘይስእሲ ንሳቶም ባዕሎም መስኪሮምልና እያ ክትብል ዘለኺ። እወ። ኦኬ፣ ታንክ ዩ። ብዛዕባ ከምዚ ኣነ ኣረኣእያ ኣለኒ። እዞም ናይ ደገ ዘለና ከም ዝበልዎ እዮም ኣቦና ካለታ ኪዳነ፣ ብዙሕ ነዘክር ሰባት ኣይኮናን ከማን። ኣነ ሕቶ ዘለኒ ዝሓለፈት ሰሙን ተኸታቲለያ ነይረ እሞ ካብ ኣቦና ቀለታ ኪዳነ ኣትሒዙስ ኣብ ኢትዮጵያ ከይዶም ከምዚ ዝብሉ ክቀራረቡ ምስ መንግስቲ ኢትዮጵያ ዝፈተኑስ ስለምንታይ እዩ? ሕጂ እውን ኣይበርሃለይን። እሳቶም ሲ ብናይ ኤርትራ ጉዳይ ሲ እንካ ሰላምታ ዝበሃል ኣሎ ብናይ ኢትዮጵያ የብሎም። ብናይ ኤርትራ ጉዳይ ሓደ እዮም ልቦም እሞ ወላ ሓደ ናይ ተቃዋማይ ከይዱ ኣብ ኢትዮጵያ ሽርክና ድገብረልና ንዓና ኣይኮነናን። ኣይጠቕመናን እዩ ድዩ? ኣይጠቕመናን። ኦኬ። ምሳኹም ኣለኹ። ናትኩም ኣቢልን ኣሎ። ኣነ ፖለቲከኛ ኣይኮንኩን፣ ግን ምሳኹም ኣለኹም። ናይ ኤርትራ ፍትሒ ብናይ ኤርትራ ፍትሕ እቲ ኣብ ደገ ደሎ ዘይጠቅም፣ ሕጂ ዘለና ኣብ ደገ ካባይ ጀሚሩ ዘይጠቅም ገለ ከምፅእ ኣይክእል እዩ። ግን ቁሩባት ሰባት ኣለኹም ዝርእኩም እሞ እታ ናይ ሃገርና ናጽነት፣ ናይ ሃገርና ናጽነት ንብላ ሕጂ ማለት እዩ። ከመይ ጌርና ኢና ክንምልሳ? በዚኣ እንታይ ስጉምቲ ኣሎ ንቕድሚት ንወደፊት? ኦኬ፣ እስከ ካብቶም ምሁራት ኣሕዋትና፣ ቴንክ ዩ። ካብቶም ምሁር ስለ ዝሃብካኒ ናይ ብሓቂ የብለካ፣ የቐንየለይ ይብለካ። ቴንክ ዩ። ካብቶም ምሁራት ኣሕዋት ክንሰምዕ፣ ኣቶ ቀለታ ኪዳነ፣ ተረዲእካ ተኾይኑ፣ ብመጀመርያ ኣብቲ ንስኻ ዘለኻዮ ኩነታት እያ ትሰማዕ ዘላ። ከምኡ እውን እቶም ደንበ ተቃወምቲ ዝበሃሉ ኣብ ኢትዮጵያ ኮይኖም ንሕና ምሳኹም ኣለና ዝብሉ ንዓና ጥቕሚ ዝህቡና ኣይኮኑን ትብል ኣላ። ብዛዕባ እዚ ርእይቶኻ እንታይ? እቲ ብዛዕባ ሚቲን ትዛረቦ ዘሎ ኸዓ ብዛዕባ ኢሳት እዩ። ስለዚ ኣብዚ ገለ ርእይቶ ዘለካ ወይ መልሲ ክትባ ትኽእለሉ መንገዲ ኣሎ? ኣሎኒ፣ ኣሎኒ፣ ናዝ፣ ከመይ መስለካ? ኣነ እውን ንገዛ ርእሰይ ተኸታቲለ እየ እቲ ጉዳይ። ዝኾነ ይኹን ሓደ ህዝቢ እንድሕሪ ጸኒዑ ተቓሊሱ፣ ኩሉ ግዜ ይዕወት እዩ። እዞም ትማሊ ኣብ ኣሜሪካ ብዛዕባ ናይ ኤርትራ ህላውነትን ልኡላውነትን ዝዛረቡ ዝነበሩ፣ እዞም ትማሊ ኤርትራ ትበሃል የለን፣ ኤርትራ ትበሃል ሃገር የላን፣ ዶብና ባሕሪ እዩ፣ እዚ መለስ ዝገበሮ እንታይ ሽሙ ክድዓት እዩ እምበር ኤርትራ ትበሃል ሃገር የላን ዝብሉ ዝነበሩ እዮም። ኤርትራውያን ግን ተቓሊስና ብቕልጽምና ናጽነትና ስለ ዝረኸብና፣ ላዕሊ ይበሉ ታሕቲ ይበሉ፣ እቲ ህዝቢ ኤርትራ ቀጥ ኢሉ መስዋእቲ ከፊሉ ሃገሩ ስለ ዘመስከረ፣ ልኡላውነቱ ስለ ዘመስከረ፣ ውዒሎም ሓዲሮም መኸዲ ከም ዘይብሎም፣ ዝገብርዎ ነገር ከም ዘይብሎም ስለ ዝፈለጡ፣ ኣንጻር እቲ ኣብ ኢትዮጵያ ዘሎ መንግስቲ ወያነ፣ ምስዚ መንግስቲ ኤርትራ ምስምማዕ ይድሕሸና። ቀደም እውን እንተኾነ ንሱ ኢትዮጵያ ክትባታተን ኣይደልን እዩ እሞ፣ ልኡላውነት ናይ ኤርትራ ኣሚንና፣ እዚ ዘሎ መንግስቲ ናይ ወያነ ምስ ከደ ከመይ ጌርና ንነብር ምስ ኤርትራ ምስምማዕ እዩ ድሕሸና ኢሎም መግለጺ ሂቦም ኣለዉ። እቶም ትማሊ ኤርትራ ትበሃል ሃገር ኣይንፈልጥን ዝብሉ ዝነበሩ። እዚ ንኤርትራውያን ሓደ ዓቢ ዓወት እዩ፣ ሓደ ዓቢ ረብሓ እዩ። ምኽንያቱ እታ ብቓሎም ንገዛእ ርእሳ ምእማኖም ንዓናሲ ሓደ ዓቢ ጥቕሚ ኢለ ዝኣምን። ክንኣምኖም ዲና፣ ምስኦም ክንሰርሕ ዲና፣ እሱ ካልእ ጉዳይ እዩ። እቲ ህዝቢ ዘመሓድሮ፣ ህዝቢ ድውስኖ፣ ሃገሩን ልኡላውነቱን በቶም ወከልቱ ገይሩ ዝውስን መንግስቲ ምስ ቆመ ንዕኦም ዝምልከት ጉዳይ እዩ። ምስ መን ይሰርሑ፣ እንታይ ፖሊሲ ይሕንጽጹ፣ መንግስቲ፣ ዴሞክራሲያዊ መንግስቲ ምስ ተሰርሐ ዝውሰን እዩ እሞ፣ እዚ ዝበለቶ ዝሓፍተይ ዓቢ ቁም ነገር እዩ። ግን ካብቲ ናታ፣ እቲ ኣብኡ ከብጽሓና ዝኸኣለ እቲ ጽንዓትን እቲ ጅግንነትን ኤርትራውያን እዩ እሞ፣ የቐንየለይ እየ ጥራሕ ክብላ ዝደሊ። ወዲአ ኣለኹ። ከም ዝበልካዮ፣ እቶም ኣብዚ መጋባእ እዚ ከይዶም ዝነበሩስ፣ መንግስቲ ኤርትራ፣ ፕረዚደንት ኢሳያስ፣ ኢትዮጵያ ፋሕ ፋሕ ክትብል ስለ ዘይደሊ፣ ሕጂ ምስኡ ኮይና እንተሰራሕና፣ ማለት ነዚ ዘሎ መንግስቲ እንተልገስና፣ ንጽባሕ ድሓር ሓቢርና ክንሰርሕ ዝብል ዘረባ ተዛሪቦም ኢልካኒ። እወ። ካበይ እዮም ረኺቦሞ እዚ ፕረዚደንት ኢሳያስ፣ ኢትዮጵያ ፋሕ ፋሕ ክትብል የብላን ዝብል ዕላማ ኣለዎ ዝብል? ወይለይ፣ ንሱ ብዙሕ ግዜ እቶም ዝዛረቡ ዝነበሩ ናብኡ እኮ ኩሎም ኣብ ውሽጢ ኤርትራ ኣትዮም ምስ ፕረሲደንት ኢሳያስ ዝተዘራረቡ ኣኼባ ዘካየዱ እዮም መብዛሕትኦም። ስለዚ እቲ ዝህብዎ ዝነበሩ ሓበሬታ ካብ ቃሉ ረኺብናዮ። ህዝቢ ኤርትራ ኸኣ ናይ ዓሌት ናይ ወገን ዘለዎ ህዝቢ ኣይኮነን። ህዝቢ ኤርትራ ሰሪሑ ክበልዕ ዝደሊ ንጹህ ህዝቢ እዩ። ስለዚ እቲ መንግስቲ ናይ ኤርትራ ኸኣ፣ ወያነ ደኣ ንኢትዮጵያ ክብትና ትደሊ እምበር ብሓደ ክንነብር ዝደልየና እዩ። እዚ ኸኣኒ ካብ ቃሉ ዘረጋገጽናዮ እዩ ኢሎም እዮም ዝዛረቡ ነይሮም። Okay. 88.1 CKDU Voice of Eritrea. Still, we are open on ሕቶን ርእይቶን። ኣብ ላይን ዘለኻ መን ክብል? ሃሎ፣ ኣነ ሃይለኣብ። ሃይለኣብ፣ ከመይ ትቕኒ? ከመይ፣ ደሓን ዶ? ደሓን። Go ahead. ሰላም ኣቶ ቀለታ ኪዳነ። ከመይ ኣለኹም? መርሓባ፣ መርሓባ ሃይለኣብ። ደሓን ዶ? ዋላ ኣነ ንስኻንሲ ክለንተ ናይናስ ኮይንና ገርመካ እዩ። ንዓይ ደኣ ቦታይ ክሕድገኒ እንድዩ ዝቃለስ ዘሎ መሕለፊ ከሊኤ እየ እምበር። ዝቃለስ ዘለኹም ለካስ፣ ቁሩብ ኣብቲ ታክቲክ ገለ ተጋግየ መስለኒ። ከመይ ገይረ ከም ዘውድቖ ጠፊኡኒ ኣሎ በጃኻ። ትሕግዘኒ ዶ ከም ገለ? ግዲ ይብልካን፣ ግዲ ይብልካን። ደሓን፣ ዝወድቕ ሰብኣይ ኣይኮነን፣ ድልዱል እዩ ኢሎምና ኣለዉ። ኣነ እኳ ብኣካል ኣይረኣኽዎን፣ ግን ብቐሊል ዝወድቕ ኣይኮነን ኢሎሞ። ኖ፣ ከምኡ እዩ ዝመስል፣ እወ። ኦኬ፣ ሕጂ ኣቶ ናስ፣ ንድሕሪት ክትምለስ ክትደሊ ዲኻ ዋላ? ኦኬ፣ ካብቲ ንሱ ተዛረቦ ተኮይኑ፣ እወ። ካብቲ ናቲ፣ እወ። ኣነስ እታ ናይ ኣዲስ ኣበባ ጉዕዞ ኣብኣ ነይራ፣ ግን እሳ እኳ ክትመጽእ እያ፣ ምስ ዘይመለሸና ኣሎ፣ ምስ እድሪስ ዓብደላ ተራኸበላ ምኽንያት እንታይ ከም ነበረት። እወ። ግን ቀጽል፣ ኣብኡ ከለና እታ ሕቶ ብኡ ገይራ ትኸደልና፣ ደሓን ሕተቶ። ሕራይ፣ ሕራይ። ያ፣ ኣብዚ ናይ እገዳ እንታይ ኢልካ ኣቶ ቀለታ፣ ኣብቲ ግዜ ቃልሲ ሲ፣ ህዝባዊ ግንባር ኣብቲ ሳሕላት ገለምታሲ ብዙሕ ፋብሪካታት ድኸፍቱ፣ ካይዱ ነይሮም። መድሃኒታት ገለ ከምኡ ዝኣመሰለ ብዙሕ ነገራት የካይዱ ነይሮም። ሽዑ ዘየጸገሞም፣ ኣነ ብናተይ ርእይቶ እንታይ እየ ዝብል፣ ኣብቲ እዋን እገዳ ስለ ዘይነበረ፣ ድላዮም ኣቑሑት ከእትዉን ከውጽኡን ነጻ እዮም ነይሮም። ኦኬ፣ ሕጂ ኣብዚ እዋን ዘለናዮ ግዜ ግን እቲ እገዳ ብሰንኪ እቲ እገዳ ብዙሕ ሕፅረታት ክህሉ ሲ ናይ ግድን እዩ። ምክንያቱ ዝኾነ ነገር ከእትውን ከውፅኡን ዋላ እቶም ነጋዶ ንባዕሎም ብባፅዕ ከእትዉ ይክእሉ እዮም፣ ብፖርት ሱዳን ገለ ገይሮም እዮም ዘእትውዎ ዘለዉ። ሶ እቲ እገዳ ሲ ጥራይ ነቲ መንግስቲ ዘይኮነ ሲ ነቲ ህዝቢ እውን ብዙሕ ክሃስዮ ከም ዝኽእል ሲ ኩልና ንፈልጦ ነገር እዩ። ሶ ኣብዚ ሲ ቁርብ ኣረ ነው እንታይ ተዳናጊረ መስለኒ። ከምቲ ትብሎ ዘለኻ ሲ እቲ እገዳ ነቲ ህዝቢ ከም ዘይትንክፎ ዝያዳ ናይ፣ ናይ፣ ኣብኣ ተጋጊኻ ኣለኻ፣ ነዊሕ ኣይትኽድ። እንታይ ሽሙ እቲ ብመንግስቲ ዝካየድ ዘሎ ናይ ውሽጢ እገዳ ተዘይኮይኑ ናይ ደገ ሲ ነቲ ህዝቢ ኣይትንክፎን እዩ ስለ ዝበለ እየ። ብዙሕ ኣይኮነን እዩ ዝብል ዘሎ፣ ድሓን ይብርሃልካ ባዕሉ። Go ahead. ወል፣ እንታይ መስለካ፣ ሓይላብ፣ እንድሕሪ ተኸታቲልካዮ፣ ኣነ ኮ፣ ኢንፎርሜሽን ብድቕቕ ዝበለ ኣሎኒ። እዚ ኩሉ ኣብ ባፅዕ ተታሒዙ ዘሎ ኮንተይነራት ሲ ብምሉእ ካብ ዱባይ ዝኸደ እዩ። ኦኬ። ፖርት ሱዳን ኣይከደ ዋላ ገለመለ ኣይከደ። እተን እገዳ ተገይሩለን ዘለዋ ከዓኒ ስፐሲፊክ ዝኾና ጉዳያት እየን። መድሃኒት ከእቱ ዋላ ሓደ ዝኽልክሎ የለን። ቀለብ ከእቱ ዋላ ሓደ ዝኽልክሎ የለን። እገዳ ኣብ ፍሉይ ኩነታት እዩ ተገይሩ። ግን እንታይ ይመስለካ፣ ነቲ መድሃኒት ድዩ ነቲ ካልእ ኣቑሑት ድዩ ከተምፅእ ፎሬን ካረንሲ ድልየካ እዩ። እዚ ፎሬን ካረንሲ እዚ ስለ ዘይብሉ እቲ መንግስቲ ብእገዳ የማኻኒ እንተዘይኮይኑ፣ እገዳ ዝተገብረሉ ፍሉጥ እዩ። ዋላ ነቲ እገዳ ዝገበሩሉ እውን ከምቲ ናይ ካልኦት ሃገራት ኣትሪሮም ኣይሓዝዎን። ሕጂ ሓንቲ ካብኡ ነቶም ሰበ ስልጣን ናይ መንግስቲ ኤርትራ ኣብ ድላዮም ከይገሹ ድብል እዩ። ሰሚዕካ ትፈልጥ፣ እዚኦም ኩሎም ኣኼባታት ዝገብሩ ዘለዉ መራሕቲ ናይ ካብ ኤርትራ እንዳመፁ ኣበየናይ ሃገር ተመሊሶም ተኸልኪሎም ይፈልጡ? ስለዚ ሲ እቲ ኣነ ዝበልኩ እንታይ እዩ፣ እቲ እገዳ ዝያዳ ነቲ ሓረስታይ ነቲ ድኻ ዝጎድኦ እቲ ኣብ ውሽጢ ዘሎ እገዳ እዩ። ካብ ተሰናይ ወይ ካብ ባረንቱ ክልተ ሰለስተ ርብዒት ገዚኡ ንዓዱ ክኸይድ እንድሕሪ ኣይፍቀደልካን እዩ ዝበሃል ኮይኑ፣ እዚ ነቲ ሓረስታይ ዘጥቅዖ። መድሃኒት ኣይተኸልከለን፣ ካልእ ኣይተኸልከለን። እተን ተኸልከላ፣ ሕጂ እታ ወረቐት ቅድመ የላን ኣይበልኳን እምበሪ፣ ምናልባት ናዝ ትፈልጣ ትኸውን። ሓንቲ ሚሊታሪ ኢንስትሩመንት እያ ተኸልኪሉ ዘሎ፣ ብረት እዩ ማለት እዩ። ካልኣይቲ ምንቅስቃስ እያ። ሳልሰይቲ ኩሉ ኮታ ኒቴሮሪስት ሕግዛ ክእላ እየን። ነቲ ንዓታቶም ዝቃወም ከደልድላ ክእላ እየን ዝብልዎን ጉዳያት እዮም፣ ተኸልኪላ። ኣጊዶመን ዘለዉ። ንዕአን እውን ብተሪር ኣይሓዝወኒ። ብላክ ማርኬት መዓት መዓት እዚ ዘይበሃል መሳርያታት ኣሎ። ኣነ ፈልጥ እየ፣ ሕጂ ዝቐረባ ግዜ ብዙሕ መሳርያታት ዳኣቶ ኣሎ፣ ተሸጠ ኣሎ ብኤርትራ። ስለዚ ሲ፣ ብሕጊ እዮም ንሶም ክሳይ ዝገብሩ እምበር፣ ክሳዕ ክንዲ እቲ ብደቂቕ እውን ከምቲ ናይ በዓል ዒራቅ፣ ናይ በዓል ኢራን ገይሮም ኣይተኸታተልዎን ዝብል እምነት እዩ ዘለኒ። ክልተ ነገር ተዛሪብካ ኣብዚኣ ቀረታ ኪዳነ። እወ። ሓደ ብኮንትሮባንዶ ብረታት ይኣቱ ይሽየጥ ኣሎ ኢልካ፣ ናበይ እዩ ዝሽየጥ? ኖ፣ ኖ፣ ኖ። እንታይ መስለካ? ዋ፣ ንኣብነት ንደቡብ ሱዳን ተሸጠ ብረት ኣሎ፣ ከምቲ ንሰምዖ። ካብ ኤርትራ? ካብ ኤርትራ፣ እወ። ኣራይ። ኣብ ደርጊ ክሰዓር ከሎ ሲ ቁፅሪ ዘይብሉ ብረት እያ መንግስቲ ኤርትራ ኣብ ኤርትራ ረኺባ። ሕጂ ብዝርዝር ክገልጾ ይክእል እምበር፣ ገለ ገለ መቸም መንግስቲ ኤርትራ እዚ ሸይጠ፣ እዚ ከምዚ ገይረ ኣይብልን እዩ። ግን ካበይ ኢኻ ትረኽቦ? ካብቲ ናይ ካልኦት ዜና ማዕከናት ኢኻ ትረኽቦ። ሕጂ፣ ብዙሕ ከምኡ ዝኣምሰለ ክስታያት ኣሎ። ሕጂ እቲ ንሱ ንገዛ ርእሱ እንድሕሪ ኤርትራ ጥራሕ ኣይኮነትን፣ ካልኦት እውን ኣለዉ እንዲዮም ሃገራት እንድሕሪ ከምኡ ዝኣምሰለ እገዳ ተጋጢሞም ብካልኦት ሃገራት ገይሮም እዮም ዘእትውዎ። ፍሉጥ እዩ። ንኣብነት ሕጂ እንድሕሪ ስዑድያ ዓርኪ ኤርትራ ኮይና ካብቲ ንኤርትራ ክትቦ ትኽእል እያ። እቲ መሳርያ ስዑድያ ተምጾ፣ ዋላ ሓንቲ ንመገዲ 1 ሰዓት እዩ ንዓሰብ፣ ንባጽዕ ኸይድ። ኦኬ። እታ ካልኣይቲ ኣብ ምጽዋዕ ድዩ ኣብ ዓሰብ ኮንቴይነራት ኣብኡ መሽሚሹ ተደርብዩ ዝብል ዘለኻ። እዚ ንኤርትራ ዝመጽእ ኮንቴይነር ስፐሲፊክ ሲ ባዕላታ መንግስቲ ኤርትራ ነው ኣጊዳ ሒዛቶ ኣላ ማለት ድዩ? እወ፣ እቲ ኣቑሑት ናይ ነጋዶ እዩ። ነጋዶ እዚኣቶም መቸም መንግስቲ ኤርትራ ኢምፖርት ኤክስፖርት ከልኪልዎ እዩ። ሓደ ሰብ ከይነግድ ከየምጽእ ኢሉ ከልኪልዎ እዩ። እዚ ብኣዋጅ ዝነግድ የለን። ግን እቶም ነጋዶ ብዝተፈላለየ ምኽንያት ምስቶም ገለ ተሳሚዖም ድዮም ዋላ ብፍሉይ ኩነታት ድዩ ብገለ ብገለ ገይሮም ፍቓድ ወሲዶም ካብ በዓል ዱባይ ብዙሕ ኣቑሑት የእትዉ እዮም። ከምኡ ገይሮም ከማን ሒደት ኣይኮነን፣ ሓያለ ዓመታት እዮም ተኻይዶም። ሕጂ ኣብዚ እዋን እዚ ግን ከውሒ ገይርዋ ኣሎ ሰብኣይ። ኩለን እተን ኮንቴነራት ካብ ባጽዕ ከይወጻ ተባሂለን ኣብኣ ተኣሲረን ኣለዋ። ሕጂ እዚ ነቶም ነጋዶ ነቲ ንብረቶም ሸይጦም ካልእ ኣቑሑት ክገዝኡ እንደገና ኣብቶም ሃገራት ኣዕራብ ከይከዱ እተን ገንዘቦም ኣብተን ኮንቴነራት ተታሒዘን ጠጠው ኢሎም ኣለዉ። እዚ ኸኣ ምናልባት መድሃኒታት ክኸውን ይኽእል፣ ስንቂ ናይ ህጻናት ክኸውን ይኽእል እዩ። መዓት፣ መዓት ወረ ናይ መግቢ ነይሩ፣ ኩሉ ኤክስፓየር ገይሩ ተባላሽዩ፣ ክንደይ ተጓሒፉ። ኦኬ፣ ሓይለኣብ ተመሊሳትልካ ድያ? እያ፣ መሊስዎ እዩ ምምላስዎ። ግን እንታይ መስለካ፣ ኣነ እዚ ካብ ናይ ካልኦት ዜና ማዕከናት ሰሚዕካ ምዝራብ፣ I think፣ ኩሉ ግዜ ሲ ፖዘቲቭ ክኾን ኣይክእልን እዩ። መዓት ኔጋቲቪቲ እውን ኣለዎ። ምኽንያቱ ምስ ምንታይ ክተኣሳሰር እዩ? ምስቲ ኤርትራ ንሶማል ትሰዶ ብረት ዶ ዋላ እንታይ ዶ ነፋሪት ዶ ገለ ዝበሃል። እዚ ናይ ደቡብ ሱዳን እውን ኣብ ዓቢ ናይ ሕቶ ምልክት ዘለዎ ነገር እዩ። ምኽንያቱ ሲ ብነፋሪት ድያ ከይዳ፣ ኣየነይቲ ነፋሪት ከይዳ፣ ገለ መለታት ኣለካ ኣይኮነን። ዋላ ብምድሪ ድዩ ብናይ ጽዕነት መካይን ተጎሲሱ ከይዱ፣ መንግስቲ ሱዳን ከስእላ ደሕሊፋቶ፣ you know፣ ሰሜናዊ ሱዳን ማለት እዩ። So እዚታሲ ካብ ናይ ደገ ናይ ዜና ማዕከናት ተመርኲስካ ገለ ክትዛረብሲ፣ I don't know፣ እቲ ሓቅነቱሲ ኣጠራጣሪ ክኸውን ይኽእል እዩ። እዩ ናትካ። ኣብዚኣ ዶ ክምልሰልካ ሓይለኣብ? ኦኬ፣ ኣብዚኣ ንሓይለኣብ ሕጂ ከነውጽኦ ኢና፣ ሓንሳእ መልሰሉ። እወ፣ ኣነሲ እንታይ እየ ክብሎ ደልየ መስለካ? መንግስቲ ኤርትራሲ እዚኣ ሸይጠ፣ እዚኣ ለዊጠ፣ እዚኣ ገይረ፣ እዚኣ ሰሪሐ ኢሉ ንህዝቢ ኤርትራ ዘፍለጦ የለን። ዋላ ባህሪኡ እውን ኣይኮነን፣ ከምኡ ኣይብልን እዩ። ካበይ ደኣ ኢና እሞ ክንረክብ? እንድሕሪ እቲ መንግስትና ዘይሕብረና ኮይኑሲ ንመን ኢና ክንኣምን? ስለዚ ኣነ ከምዚ ዝመስለኒ ኣብ ካልእ ሕቶታት ተሓለፍና ሓይሽ። ኦኬ፣ thank you፣ thank you ሓይለኣብ። ኣራይ በል እስከ። ኣራይ። ኦኬ። ኣብ ላይን ዘለኻ መን ክብል? ሃሎ። ሃሎ፣ መን ክብል? ያ፣ ኣነ ጸጋይ ይበሃል፣ ካብ ጀርመን ድውል ኣለኹ። ጸጋይ፣ ከመይ ትኾን? ጸጋይ ስዩም? ኣይኮንኩን። ኣይኮንካን። ቅድም ናትካ ክስታይ እየ ነይረ ግዳለ። እንታይ ትብል? ኦኬ፣ እዚ ናይ ኣቶ ቀለታ ክስታይ ንከታተል ኣለና። እወ፣ ጽቡቕ። ናይ ብሓቂ ኣነ እኳ መምህር ቀለታ እየ ዝብሎ፣ ምኽንያቱ እቲ ጽሑፉ ኩሉ ግዜ ዝጽሕፎ ብጣዕሚ ድምስጠኒ፣ ስለ ዝምህረና ነዞም መንእሰያት ማለት እየ። ሽመት የዳብር ድዮም ዝብሉ ኣምሓራ፣ ሽመት የዳብር። ሕጂ ምስቲ ኩሉ ፍልጠቱን ምስቲ ኩሉ ክእለቱን ምስቲ ኩሉ ዝህበና ዘሎ ኣብኣ ኣብታ ደላ ህሉው ኩነታትን ኣብቲ ኣፍልጦ ናይ ታሪኽን ገለን ደኣ እንተቐጸለ ይሓይሽ እምበር፣ ሕጂ ኣብ ዘየድሊ ገጽ ኣቱ ኣሎ። ከመይ? ከመይ፣ ጽቡቕ፣ ከመይ ዝብል ለባም ምብሃል። እዛ ናይ ካብ ማስ ሜድያ ሰሚዕካ ድዩ ወይ ካብ ገለ ዝግበር፣ ሕጂ ምናልባት ኣብዚ ናይ ኮንትሮባንድ ናይ መሳርያ ምሻጥ ናብ ሳውት ሱዳን ገለ መሊታት ኢልካ ምዝራብ፣ እቲ ልክዕ ከምቲ UN ዝገብሩና ዘለዉ ኣብ ኣልሸባብ ኣትዮም ከም ዝገብሩ ገለ መለ ኢልካ ስጋብ እገዳ ኣብጺሕና ዘሎ ኣብ ገጹ ዝኸይድ ዘሎ መስል። ኣይኮነን። ስለዚ ኣነ ከም ርእይቶ ኣብ ገጽኩም ተደይከድኩም ሲ ዝሓሸ ኮይኑ ይስምዓኒ። ምኽንያቱ ስዩም፣ ኣብዚኣ ሓንሳእ እንታይ ኣሎ መስለካ? እወ። እቲ መዓንጣ ዘለዎ ሰብ ተደኣ ሃልዩ ኤርትራ እንታይ ትገብር ኣለኻ ክብሎ ንኤርትራ ኣትዩ ክኸይድ ዝኽእል ሰብ የለን። ነብስና ነብሲ እንዳማትና። ኣብ ኤርትራ እንታይ ይግበር ኣሎ ብወጻኢ ዝመጻና ወሬታት እንተዘይኮይኑ ኣብ ውሽጢ ንሕና ኣይንኣቱን ኢና። ኣነ ብገዛእ ርእሰይ ኣብዚ ወዲ ሱዳን፣ ጓል ሱዳን ዝረኸብክዎም፣ መንግስቲ ኤርትራ መዓት ታንክታት ሂብዎም፣ ኣብ ግዜ ነጻነት ሱዳን ኣዋልድ ደቂ ኣንስትዮ ታንክ ዘዊረን ንደቡብ ሱዳን ነጻ ከም ዘውፅኣ ዝነገሩን ኣሎ። ኣብኡ ውዒልና፣ ኣብኡ ተጋዲልና ዝብሉ። ዘይገብር ኣይኮነን መንግስቲ ኤርትራ፣ ንሕና ኢልናዮም ኣይኮኑን ሳንክሽን ወይ ገለ ክገብሩ ወጻእተኛታት ናይ ዓለም። መንግስቲ ኤርትራ ባዕሉ ብዝገብሮ ዘሎ መንገዲ እዩ። ክሳዕ ክንምታይ ሓቅነት ኣለዎ? ኣነ ምሳኻ ኣለኹ ናብኡ። ካልእ ግን ጭብጥታት። እቲ ክስታት ስጋዕ ምንታይ ሓቂ ኣለዎ? ኣነ ምሳኻ ኣለኹ ናብኡ። ተረዲኻኒ? ያ። ንፈልጦ ነገር ስለ ዘየሎ። ይኹን እምበር ኣቲና ክንረኽቦ ስለ ዘይንኽእል ናይ ግድን ንዓና ከም ሜድያ መጠን ካብተን ሜድያታት ዝቐሰምናዮ ፍልጠት ክንዛረበሉ፣ ከምዚ ንስኻ ሕጂ መጺኻ ኸዓ ኣይኮነን ከም ዝገበሩ ትብሎ ንኽበሃል ኣብ ክትዕ ንኸነእትዎ ኢና ንዛረብ ዘለና። ጉድ። Thank you. ኦማ ሕጂ ኣራይ፣ ቀጽል። ናተይ ርእይቶ እንድዩ። እወ፣ ርእይቶኻ ተኸብረ እዩ ኩሉ ግዜ። ምኽንያቱ እቲ ናተይ ርእይቶስ እንታይ እዩ? እዚ ኩሉ ኣብዚ ብደይ ኮነ እንታይ ዝበሃል ዘፊቕና ዘሎ፣ እቲ ካብ ናህና ካብ ንብሎም ሰባትን ኣብ ኤርትራውያን ኢና ኢሎም ስሞም ክሳይ ዝገብሩ ኤርትራውያን ኢና በሃልትን ዝህብዎም ኢንፎርሜሽናት እዩ ስጋብ ኣብዚ እገዳን ገለን በጺሕና ዘለና። ብደይ ጭቡጥ ኣብ ኣልሸባብ ኢድና ዘይሓወስናሉ ነገር። ሕጂ እንደገና ሕጂ ከኣሲ ልክዕ ከምኡ እንዳገበርካ ጭቡጥ ዘይኮነ ነገር ምቕራብ ኣነ ከም ሰብ እስታይ ኮይኑ ይስማዓኒ። ኣብቲ ካልእ ዝግበር ዘሎ ኣስተምህሮ እቲ ሰብ ይመሃር ብዛዕባ ሕግታት ናይ ዳባ፣ ብዛዕባ ህሉው ኩነታት ዘሎ፣ ብዛዕባ ፍትሒ ጎድለት ዘሎ ገለመታት ኩሉ እዚ ሰብ እቲ ዝቕበሎ ይቕበሎ፣ እቲ ዝጎደለ እንዲምላኣሉ፣ ኦኬ። ይካትዓሉ፣ ይእርመሉ። Thank you. ንእሽተይ ዶ ስለዚ ኣብ ክዛረቦ? ኮሚታት ሓንሳ፣ ሓንሳ፣ ሓንሳ። ሰብ ርእይቱ ክህብ ስለ ዘለዎ ርእይቶ እየ ኖ፣ ርእይቶኻ ኩሉ ግዜ ተኸብረ እዩ። I thank you. I appreciate it. Thank you ስዩም። ኣብ ላይን እትየካ ዘለኹ ኣሕፅር ቢልካ ቀጥታ፣ ርእይቶኻ ሃቦ ወይ መልሲ ሃቦ እሞ ኣብ ላይን እትየካ ዘለኹ ተፀበየኒ እያ። 2 ደቂቕ። ወል፣ ኣነስ እንታይ እየ ክብሎ ዝደሊ ዘለኹ ንስዩም፣ ኣነ እውን ከምዚ ናትካ እየ። ግን እታ ሃገር ንዓይ ንዓኻን ሓንቲ እያ ትብፅሓና ስዩም። ምናልባት እውን ንዓኻ ዝያዳ ትቐርብ ትኸውን፣ ምኽንያቱ እንድሕሪ ዓዲ ትመላለስ ኮንካ፣ ካባይ ንላዕሊ፣ ንዓኻ ክትቀርብ ትኽእል እያ። ግን እዛ ሃገር እዚኣ ናይ ኩላትና ስለ ዝኾነት፣ ኣነ እቲ ዝመስለኒ ሓቂ፣ ዝዛረብ፣ ንስኻ እንድሕሪ፣ እዝን እዝን ጌጋ እዩ፣ ከምዝን ከምዝን እዩ ትብለሉ ኢካ፣ ኣነ ኣይቃወምን እየ። ከተእምነኒ እንተ ደኣ ክኢልካ፣ ኣነ ዋላ እዚ ኣተሓሳስባይ ቀይረ ጽባሕ ንግሆ ምሳኻ ዓዲ ኣቱ። Very good. ስለዚ ሲ ንኹላትና ዝጥርንፍ እቲ ተሓሳስባ ግን ቲፎዝያ ዘይኮነ ብልክዕ ነቲ ህዝቢ፣ ብልክዕ ክንሓስበሉ ኣሎና። ቲፎዞ፣ ጎዳኢ እምበር ጠቓሚ ኣይኮነን። ሓቂ ነቲ መንግስቲ ክንዛረቦ ኣሎና። ነቶም ነቲ መንግስቲ ዝቃወሙ እውን ዝገብርዎ ጌጋታት ተልዮም ሓቂ ክንዛረብ ኣለና። ኦኬ። ህዝቢ ኤርትራ ሓቂ ምዝራብ ስለ ዝገደፎ እዩ እዚ ኩሉ ሽግር በፂሑ ዘሎ ዝብል እምነት እዩ ዘለኒ። ምናልባት ንስኻ ኦኬ። ካልእ እምነት ኣለካ ኸውን፣ የቐንየለይ። ኦኬ። ኣብ ላይን ዘለኻ መን ክብል? ሄሎ፣ ናዝ፣ ኣነ ግርማይ። ግርማይ፣ መርሓባ። ከመይ ኢኻ? ከመይ ኣላ? ኣጋጣሚ ዝገርመካ እዚ ወዲ፣ ቅድመይ ዝደወለ ፍጹም ቁሩብ ተሓተይ ወሲድዋ፣ ግን ደሓን ቀርያ ክፍትኒ። እንታይ እያ ክገብራ መስለካ? ንሳ ሓባር ከምዚ ናይ ሚድያ ሊትሬሲ ድብል። ኣይሰማዕኩኻን። ሚድያ ሊትሬሲ ነዛ ናይዚ ፍጹም ቁሩብ ናይ ስዩም። ወሲዱ፣ ስዩም ወሲዱ እወ። ሓካ ነዚ። እንታይ መስለካ? ኣናብባና ኣገዳሲ ይመስለኒ ናይ ዓለም ኩነት። ድሓር እዛ ዝጠቐስኩዋ ሚድያ ሊትሬሲ ዝብልዋ እውን። እወ። ሚድያ ሊትሬሲ ሲ ከመይ ጌርካ ኢኻ ትትርጉሞ ንዝኾነ ይኹን ዘንበብካዮ? ብጣዕሚ ኣገዳሲ እዩ። ድሓር ከ ውሽጣዊ ርግኣትን ዞባውን ኣህጉራውን ሰለስቲኡ ተሓሒዝካ ሲ ከመይ ጌርካ ኢኻ ኣብቲ ጭቡጥ ኩነታት ትበጽሕ? ንሕና ሕጂ መብዛሕትኡ ግዜ ንሰምዖ ዘለና፣ you know፣ ምናልባት ናይ ተኸታቲልካያ ትኸውን፣ The Other Narrative of Eritrea ዝበሃል ሓንቲ ጽሑፋት ገለ ትወጽእ ገለ ቀንያ፣ ሓደ ገጽ ናይ ኤርትራ ገለ ዝብል። እዚ ካብ ኣብ ደቀደተ ኣብ ጥቕኡ ከማን ኣይቀረቡን፣ ኣብ ጥቕኡ ከማን ኣይቀረቡን። ልክዕ ከምቲ ቅድሚ ሓወይ ዝብሎ ዘሎ፣ እዞም ኣብቲ ናይ ዞባውያንን ናይ ኣህጉራውያንን ኣንጻርና ዘቃልዑ ዝገብርዎ ዘለዉ ስነ ኣእምራዊ ኲናት ኢና ንሰምዕ ዘለና ካብኣቶም ማለት እዩ። መፍትሒ እውን ኣይንሰምዕን ኢና ዘለና። እቲ ጠንቅታት ውሽጢ፣ እቶም ውሽጣውያን ከ ምስቶም ዞባውያንን ሃገራውያንን ኮይኖም ዝገብርዎ ዘለዉ ህዝቢ ኤርትራ ኣይፈልጥን ኢሉ ዝሓስብ ተኾይኑ ኣቶ ቆለታ ጸገም ኣሎ ማለት እዩ። ኣብቲ ኣናባብባ ክመጽእ እየ ማለት እዩ፣ ንድሕሪት ተመሊሰ ሕጂ። ኦኬ። Thank you very much. Thank you. ኣቶ ቆለታ፣ ተረዲኣትካ ደላ? ዋላ ሓንቲ ንሳ እንድያ እታ ንስዩም ዝመለስኩላ እያ። ሕለፋ። ኦኬ። 88.1 CKD Voice of Eritrea still ኣብ ሕቶን ርእይቶን ንሓደ 2 ደቂቕ ተሪፈና ኣለዋ። ነዘን 2 ደቂቕ ክትጥቀሙለን እንተ ደኣ ደሊኹም፣ ሃየ ደውሉ። Already one here. ሃሎ፣ ኣብ ላይን ዘለኻ መን ክብል? ሄሎ፣ ኣቶ ናዝ፣ ኣነ ምሕረተኣብ እበሃል። ምሕረተኣብ? እወ፣ ካብ ስዊዝ፣ እወ። ካብ ስዊዘርላንድ። ኦኬ፣ ከመይ ኣለኻ? ቤላ፣ ቤላ፣ ግርም። ኣነ መደባትካ ካብ መጀመርያ ክሳብ ሕጂ ብጣዕሚ እየ ዝከታተሎ። ናይ ብሓቂ፣ ናይ ብሓቂ ታሪኻት ወይ ህሉው ኩነታት ኩሎም ብህይወት ንርእዮም ኣለና። ናይ ብሓቂ ደስ ዘብል እዩ። ኣቶ ቆለታ እውን ኣብ ጽሑፋቱ ከምቲ ኣቐዲሙ ሓደ ሓወይ ደዊሉ ጸኒሑ ክዛረቦ ዝጸንሐ መርገጺኡ ብፍላይ ብጣዕሚ እየ ዘድንቖ። ምስቲ ዘለዎ ዕድመ፣ ምስቲ ዘሎ ተመክሮታት ናይ ስራሕ፣ ናይ ብሓቂ እቲ መርገጺኡ ልዕሊ ኩሉ ከኣኒ ኤርትራ ብኤርትራውያን ዝብል መሰረት ሒዙ ዝኸይድ ይመስለኒ። ጽሑፋት ሓፈሻዊ ክሪኦ ከለኹ ናይ ብሓቂ የድንቖ እየ። ሕጂ እንታይ እየ ክብል ደልየሲ፣ ሓፈሻዊ እዚ እገዳ፣ ናይ እገዳ ገለ ለዓል ኣሎ። ቅድሚ ትማሊ ዕለት 22 እውን ኢትዮጵያውያን፣ ኤርትራውያን ምሁራት ኣብ ዋሽንግተን ዲሲ ዘጋብእዎ ሓደ ታሽሙ ነይሩ። እቲ ሪሌሽንሺፕ ከመይ ይኹን ገለ ብዝብል ኣርእስቲ እውን ተራኺብኩማ ጸኒሕኩም መስለኒ። ኣብኡ እንታይ እየ ክብል ኣነሲ ከም ሰብ ወላ እኳ ኣብቲ ናይ ታሪኽ ጥብቕ ኢለ ዓቕሚ የብለይን። ከም ርድኢተይ ናተይሲ እቲ ሓፈሻ ክትሪኦ ከለኻ እቲ መንግስቲ ኤርትራ ብዝኸዶ ዘሎ ኣካይዳ ጥራሕ ይተኣገድ፣ እወ ገበነኛ እዩ፣ እወ ከምዚ፣ እወ ከምዚ ኢልካ ሓደ መሸፈኒ ርእሲ ጥራሕ ትህቦ ነገር ኣይመስለናን። ምኽንያቱ ከነስተውዕሎ ዝግባኣና ነገራት ዘሎ መስለኒ። እንታይ እዩ እንድሕር ኢልካኒ ሲ፣ ኢትዮጵያውያን ንባዕሎም፣ እዚ ፕሮፌሰር መስፍን ዝበሃል ሕጂ ኣብኡ ዝተዛረቦ ሲ፣ ኣብዚ ሰዓት እዚ ንሕናን ኤርትራን፣ ኢትዮጵያ ማለት እዩ፣ ኢትዮጵያን ኤርትራን ናይ ክብሪ ቦታናስ ናይ ሰማይን ምድርን እዩ ዘሎ። ምኽንያቱ ካብ ናይ ደገ ርእሰ ሓያላን ገንዘብ እንዳተመወልና ክብሪ ናይ ኣቦታትናን ናይ ኣቦሓጎታትና ታሪኽን መበቆልና ዝምስክሮ ሓቀኛ ታሪኻት እንዳጠፍኡ እንዳሃሰሱ እንዳተንበርከኽና ኢና። ኤርትራ ግን ክሳብ ሕጂ ናይ ርእሰ ሓያላት ጸቕጢ ኣይንብርከኽን እየ ብምባል ክሳብ ሕጂ ብርእሰ ምትእምማን ትጓዓዝ ዘላ ሃገር እያ። ትቕጽሎ ድያ ኣይትቕጽሎን ስጋዕ መወዳእታ ርግጸኛ ኣይኮንኩን። ግን ንሕና ንሶምን ጽባሕ ንግሆ ኣብ ዘሕፍር ኣርእስቲ ነምርሕ ኣለና ንሕና ዝዓይነቱ ኢሉ ተዛሪቡ እቲ ፕሮፌሰር። ዋጋ ካብ ትኸፍለሉ ኣላ ኤርትራ ኢሉ። ንግሆ ንግሆ እገዳ። ሄርማን ኮሆን ባዕሉ እቲ መድረኽ ተዛረቦ ዘረባ እንድሕር ሰሚዕናዮ ሲ፣ ንኣልሸባብ ዝሓገዘትሉ ወላ ሓንቲ ኣሰር ኣይረኸብናን እዩ። ጭብጢ የብሉን። እዚ ዋላ እቶም ናይ ዩኤን ከምኡ ኢሎም እዮም። ጽቡቕ ኣለኻ። እወ፣ ሕጂ እቲ ዝገርመካ ነገር ሲ፣ ከምዚ ተኣጊዳ፣ ሕጂ ኸ ንሓደ ዓመት ኣናዊሖም ኣለዉ እቲ እገዳ። ትማሊ እቲ ኣስመሮም ግርማ ግርማ ኣስመሮም። ናይ ኤርትራ፣ እወ፣ ግርማ ኣስመሮም ሲ። ሕጂ እንድሕር ርኢናዮ፣ ልዕሊ ኩሉ ነቲ ኤርትራዊ ሕብረተሰብ፣ ብፍላይ እቲ ናይ 60ታት ዝነበረ ሓደ ኣዝዩ ምኩሕን እቲ ተቕርቦ ዝነበርካ ታሪኻት ቅያ ዝሰርሕ ዝነበረ ወለዶ፣ ካብኡ እንዳነቐለ እንዳተራብሐ ዝመጸ እዚ ኣሰራት እዚ ክሃስስ ኣለዎ። ዓንዲ ሕቑኡ ተሰይሩ ክጉዞ ኣለዎ። እቲ ወለዶ እዚ ዓይነት ትምክሕቲ፣ እዚ ዓይነት ቅያ ዝሰርሕ ህዝቢ ክወድቕ ኣለዎ። እዚ ዓይነቱ ተሰማሚዕካ ብስሉስ ኩርናዓዊ ዝግበር ዘሎ ፍሉጥ መጥቃዕቲ እዩ። ፍሉጥ፣ ፍሉጥ። ኦኬ። ስለዚ፣ ያ፣ ነዚ እውን ክንርእዮ ኣለና በሃላይ እያ። ነቲ ተኣገድ ከምዚ ይኹን፣ ከምዚ ይኹን ኢልካ ኣልማማ ምኻድ ኣይኮነን። እቲ ናይ ውሽጣዊ ጉዳያት ይሕመና ኣሎ። ንዓና ልክዕ ብኸመይ ንፈትሖ ግን ንሕና እንተተዛረብናሉ ሓይሽ በሃላይ። የቐንየለይ። ኣይ፣ thank you. Thank you, thank you፣ ምሕረተኣብ። ስቴትመንት እዚኣ ተረዲኣትካ ድያ? ተረዲኣኒ፣ ቁሩብ ደሞ ክምልሸሉ። እወ። ከማያ፣ ስዩም ድዩ ዝበለኒ? ምሕረተኣብ። ምሕረተኣብ፣ ኦኬ። ምሕረተኣብ፣ እንታይ መስለካ፣ እቲ ዝብሎ ዘለኻ ሓቂ እዩ፣ ኣነ እውን ርዳእኒ እዩ። ግን ሕሰቦ እስከ፣ እዞም ነቲ መንግስቲ ትጋገ ኣለኻ ንብሎ ዘለና ሲ፣ እመስለካ ዶ ነቲ መንግስቲ ዝጸላእናዮ እሞ ነቲ ወጻእተኛታት ወይ ድማ ሓያላት መንግስታት ኣብ ልዕሊ መንግስትና ወይ ኣብ ልዕሊ ህዝብና ክገብርዎ ዝደልዩ ዘለዉ እገዳታት ንድግፎ? ኖ፣ ኣይንድግፎን ኢና። እቲ እገዳታት ዝድገፈሉ ምኽንያት ብክልተ ነገር እዩ። ሓደ፣ ምስማዕ ስለ ዝኣበየ እዚ መንግስቲ እዚ ብከምዚ ዓይነት ደኾን ይቕየረልና እሞ ፍትሕን ስርዓትን ንረክብ፣ ብቕዋም ንካየድ ዝብል እዩ። እቲ ካልኣይ ከዓ ምናልባት ገለገለ ህልው ኾኑ፣ እቲ ዘለዎም ጽልእን ቅርሕንትን ገይሮም ነዚ መንግስቲ ገምጢሎም ምናልባት ደኾን ኣብ ስልጣን ንበጽሕ ዝብሉ እውን ክህልው ይኽእሉ እዮም። እዚ ግን ኣነ ኣብቲ ናይ ብቐዳማይ እውን መልእኽተይ እውን ኣሕሊፈየ ነይረ። ብዝያዳ እቶም ነቲ መንግስቲ ንኣምኖን ነፍቅሮን ኢና ክንልውጦ ክንሰርሕ ዝግባኣና ባህላ እየ። ምኽንያቱ እቶም ዝጸልዎ ነቲ መንግስቲ ኣይዛረብዎን እዮም፣ ኣይቀርብዎን እዮም። እቶም ንፈትዎ ግን እቶም ሃገራውያን ሃገርና ከይትጠፍእ፣ ሃገርና ከይትደክም፣ ሃገርና መፍቶ ፈታውን ጸልእን ከይትኸውን ንደሊ፣ ብፍላይ ነቶም ደገፍቲ ናይቲ መንግስቲ ሓደ ነቲ መንግስቲ ተዛሪብካ ምስማዕ ድከኣል እንተኾይኑ ቃልስታት ምክያድ እዩ። ለውጢ ክገብር፣ ፍትሒ ከምጽእ፣ ህዝቡ ብግቡእ ከመሓድር፣ ካልኣይ ምስቶም ተቃወምቲ እውን እዚኦም፣ ከምዚኦም፣ እዚኦም ከምዚኦም፣ እዚኦም ሽይጣት እዮም፣ እዚኦም ሓሰውቲ እዮም፣ እዚኦም ገለ ካብ ምባል እቲ ሃገር ናይ ኩላትና ስለ ዝኾነት እስከ ንዑ ኣበይ እዩ ዝረኣየኩም ዘሎ እዚ ጌጋ? ድሕሪ ንዓኹም ዘይረኣየኩም ኣልዩ ኮፍ ንበል እንዶ ንሕና ከነርእየኩም እቲ ጌጋታት ኣበይ ኣበይ ከም ዘሎ። ኮፍ ኢልና ንሕናን እቶም ጌጋ የለን ትብሉኒ፣ ብሓንሳብ ኮፍ ኢልና ከነዕርዮ ንኽእል ኢና። ጥራሕ፣ ምንዕዓቕ፣ እዚኦም ኣበይ ከይበጽሑ፣ እዚኦም ኣበይ ከይበጽሑ ምባል እዩ። ክልተ ኣሕዋት ዝተባኣሱላ ገዛ ወይ ከዓ ንብረት ከዓኒ ኩሉ ግዜ ናብ ጸላእያ ትወድቕ። ስለዚ ኦኬ። ኣነ ብርእይቶይ፣ እዚ ፕሮግራም ናዝ ክጅምሮ ከሎ ሓራይ ዝበልክዎ ንምእካብ ንምጥርናፍ ህዝቢ ኤርትራ እዩ ዝብል ስለ ዘዕገበኒ ጥራሕ እዩ። ስለዚ ሕራይ ንሰማማዕ፣ ንቀራረብ። ጌጋ ኣሎ ድዩ ኣብ ሃገርና? ሕማቕ ኣሎ ድዩ ህዝብና? ጽቡቕ ኣሎ ድዩ ህዝብና? እቶም ደገፍቲ ናቶም የቕርቡ፣ ንሕና ኸዓ ናህና ነቕርብ። ኣብ ሓደ ስምምዕ፣ ኣብ ሓደ መንገዲ ኸዓ ንበጽሕ። ቲፎዞ ኣይጠቕመናን እዩ። ሕጂ እውን በብዘለናዮ ነታ ሃገር ብማዕረ ንሕሰበላ ዝብል እዩ። ወድሓንካ። Thank you። ኣብ ላይን ኣትየካ ዘለኻ መን ክብል? ሰሎሞን ይበሃል፣ ካብ ኣሜሪካ። ሰሎሞን፣ ከመይ ትቐኒ? ገሪም፣ ከመይ ኣለኻ? ጽቡቕ። ብጣዕሚ እቲ ፕሮግራምካ፣ ሓደ ካብቶም ዝከታተል ሰብ እየ። ግርም። ብጣዕሚ እየ ዘመስግነካ። በዚ ኣጋጣሚ ድማ ንበይቀለታ፣ ብጣዕሚ ከመስግኖም ይኽእል። ዝህቡና ዘለዉ ዓቢ ትምህርቲ፣ ብፍላይ ኣብ ሕጊ ንዓና ጠፊኡና ዘሎ። ኣነ ንእሽተይ ኣብ ግዜ ደርጊ፣ ዓብየ፣ ኣብ ግዜ ደርጊ እውን፣ ብፖለቲካ ተኣሲረ ነይረ። ሕጂ ኣብ ቀለታ ሓንቲ ዝተንከፏ ቁሩብ ትዝክር ዘበለህኒ ናይ እሱራት መሰላት፣ መሰል እሱራት። ኣነ ተኣሲረ ከለኹስስ ኣብ ማርያም ግንቢ ነይረ፣ ብፖለቲካ ተኣሲረ ንእሽተይ ነይረ፣ 18 ዓመት። ሰሉስን ሓሙስን ምግቢ መጸና ነይሩ። ታዲያ ወለድና ኣበይ ከም ዘለና ይፈልጡ። ደርጊ እዚ ጨፍጫፊ ዝበሃል ዝነበረ ስርዓት ሕጊ ነይርዎ። ኣብዚ ሕጂ ኣትይዎ ዘሎ ህዝቢ ኤርትራ ግን፣ ብጣዕሚ ዘሕዝን እዩ፣ ዘሕዝን እዩ። እቶም ቀንዲ ንዚ መንግስቲ በዛ ኣበይ ቀለታ ዝበልዎ ቲፎዞ ከይበልካ ህዝብናስ ኣበይ ኣሎ? ሓውና ተኣሲሩስ ኣበይ ኣትዩ ዘሎ? ንምንታይ እዩ እዚ ኩሉ ግፍዕታት? እዚ ኩሉ መንእሰያት ዝወጽእ ዘሎ ንምንታይ እዩ? እዚ ኩሉ ሕቶ መጺኻ ናብታ ኣበይ ቀለታ ዝብልዋ ዘለዉ ስርዓት ሕጊ ስለ ዘይብልና። ነዚ ስርዓት ሕጊ ድማ ንሕና ኩላህና ተሓባቢርና እቲ ዝግበር ዘሎ ከይሸፋፈንና እንታይ ደኣ ብትብዓት ነቶም ከማይ ኣነ ሕጂ ዓብየ ዝበሃል ማለት እየ ብደርጊ ስለ ዝዓበኹ ብድሕረይ ዝተወልዱ ኣለዉ መንእሰያት ዘይፈልጥዎ ታሪኽ ናይ ኤርትራ። እዚ ኩሉ በይቀለታ ዝሃቡና ትምህርታዊ ዝኾነ ኣነ እውን በቲ ዓቕመይ እቲ ዝነበርኩ ኣብቲ እስሪ ቤት መሰላት ነይሩካ፣ መሰላት ነይሩካ። ክዳውንትኻ ይመጸካ ካብ ስድራኻ፣ ክዳውንትኻ ተሓጺቡ ይመጸካ። ብሓንሳብ እንዳበላዕካ ትዛረብ። እታ ትቐጥቀጥካ ምቕጥቃጥ ነይሩ ዶ? ነይሩ እወ። ማርያም ግን ብኣቲኻ ማለት ምቕጥቃጥ ነይሩ እዩ። ግን እቲ ምቕጥቃጥ ኣርኣያ ነይርዎ። ከምዚ ኢልካ ተለዋዊስካ ትወጻሉ ነገር ኣይነበረን። እዚ እቲ ህዝቢ ክርድኦ ኣለዎ። ህዝቢ ኤርትራ ክርድኦ ኣለዎ። እዚ ስርዓት እዚ ካብ መሰረት ታሪኽ ናይ ህዝቢ ኤርትራ፣ ባህሊ ናይ ህዝቢ ኤርትራ ዘጥፍእ ዘሎ ስርዓት እዩ። ነዚ ርኢና ክንዲ ብሓንሳብ ኮይንና፣ ኩሉ እዚ ተቃዋማይ እውን ሽግር ኮይኑ ኣሎ፣ ኩሉ ደጋፋይ ሽግር ኮይኑ ኣሎ። እንታይ ደኣ ብሓንሳብ ኮይንና ሰለስተ ነገር እንተተነድብ ጽቡቅ ነይሩ። ግዝኣተ ሕጊ፣ ሩል ኦፍ ሎው፣ ኮንስቲቱሽን፣ ቅዋምና፣ ዝዓበየ ድማ ህዝቢ ኤርትራ ዘድልዮ ሪኮንሲሌሽን። ነንሕድሕድናስ እዝን እዝን ከይተባሃልና የሕዋት ኢና፣ ይቕረታ እንዳተባሃልና እንተኸድና ሓይሽ። እዚ ድማ ክገብሩልና ዝኽእል እቲ ዝድግፍ ኣብ ምድጋፍ ዘሎ መንግስቲ ንሶም እዮም ሓይሊ ዘለዎ። ነቲ ዘሎ ኩሉ ክቋወም ከሎ ኣክንዲ ከይድካ ኣብ ሶማል ዕርቂ ምግባር፣ ኣክንዲ ኣብ ኢትዮጵያ ከይድካ ዕርቂ ክትገብር ትደሊ ናይ ተቃወምቲ፣ ኣክንዲ ኣብ ሱዳን ከይድካ ኢድካ እቲኻ ዕርቂ ምግባር፣ ንስኻ ናትካ ገዛኻ ቅድም ኣጥሪ። እዚ ክብልዎ ኣለዎ እቶም ዝድግፍዎ ዘለዉ። ክመፅዎ እንከሎ በዓል የማነ ገዛኹም ኣጥርዩ፣ ሕጊ ግበሩልና ክብል ኣለዎ። የቐነለይ፣ እዚኣ ክብል ደልየ። All right, thank you. ኣብ ላይን እትካ ዘለኻ እስከ ቁሩብ ንኣቶ ቀለታ ዓድል ሃቦ። ብዚኣ ንእሽተይ ሕፅር ዝበለ መልሲ ካብ ሕጂ ድንዩ ኣቶ ቀለታ ግዜ ዋላ ሓንቲ የብለይን። እዚኣ ንፅርቲ ስለ ዝኾነት ግዜ ከጥፋ ኣይደልን እየ፣ ኣኽለኒ። ኦኬ። ኣብ ላይን እትካ ዘለኹ መን ክብል? ኣፈወርቂ። ኣፈወርቂ፣ ኣፈወርቂ ገብራይ ካበይ ኢኻ ትብል ዘለኻ? ኣነ ኣብ ቢናይደ ድብል ኣለኹ። ካበይ? ካብ ሜሪላንድ። ኔዘርላንድ። ኦኬ። እወ። ሕራይ። ናተይ ሕቶን ርእይቶን ኣለኒ። ኣቶ ቀለታ፣ ኩሉ ግዜ ክንዛረብ ከለናስ ኣብ መሪሕነት ዘለዉ ይኹን መጀመርያ ዕርፊ ድሓዘ ኣብ መሪሕነት የብልና። ንምንታይ ከምኡ ክብል ዝኸኣልኩ? መብዛሕትኦም ካብ ኣስመራ ዝወፁ እዮም። ግን ንስኹም ናይ ባህሊ ዓዲ ናይ ብዙሕ ትዛረቡ። ነዞም ሰባት እዚኣቶም ከመይ ጌርና እቶም ዕርፊ ድሓዙ ሰባት ከመይ ገይሮም ኮፍ ኢሎም ክዛረቡ ይኽእሉ? ብኸመይ መንገዲ? እቲ እንዳባ ዝፈልጥዎ። ኦኬ። ክፃረፍ ኢለ ኣይኮንኩን። ሓንሳእ ጽንሓኒ። ተረዲኣትካ ድያ ወይስ ድገመለይ ክብላ? ኣነ ኣይተረዳእትን። ኖ፣ ኖ፣ ድገመለይ። ዋላ ሓንቲ ብዙሕ ኣይተረዳእትን። ሓፂር ቢልካ ድገመለይ። ኦኬ። ኣነ ድብል ዘለኹ ደኒ መብዛሕትኦም ኣብ መሪሕነት ዘለዉ መብዛሕትኡ ግዜ ስኒ ኣብ ዕርፊ ድሓዘ ኣይኮነን። እንታይ ዝሓዙ ኣይኮኑን? ዕርፊ፣ ዕርፊ። ዕርፊ፣ ኦኬ። ዕርፊ ድሓዘ ካብ ሃገረሰብ ዝመፀ ማለት እዩ። ሕጂ እዞም ሰባት እዚኣቶም ካብ ኣስመራ ዝመፁስ ብዙሕ ግዜ ነቲ ባህሊ ኣይፈልጥዎን እዮም። ባህሊ ናይ ኤርትራ ኣይፈልጥዎን እዮም ዲኻ ትብለን ዘለኻ? ናተይ ርእይቶ ደኒ? እወ። እወኒ። ንፈልጦ እኮ፣ ንፈልጦ ባህሊ ኢሎም ነፃነት ኣምፂኦምልና። ብዛዕባ ከመይ ኢልካ መበለኒ? ኣራይ፣ ድሓን ክትቅፅል ዲኻ? ቀፅል ኣጆኻ። እወ፣ ክቕፅል ኣልካ። ከመይ ኢልካ ተልካ ንምንታይ እዞም ሰባት እዚኣቶም ካብ ከተማ እዮም ወፂኦም። እወ። ሕጂ ብዙሕ ኣብ ቀለታ ግን ናይ ሕጊ እንዳባ ይዛረቡ። እዞም ሰባት እዚኣቶም ብዙሕቶም ካብ ሕጊ እንዳባ ሕጂ ከም በዓል የማኑኤል ከምፃ ከም በዓል ግርማ ኣስመሮም ኣምፂሖም ካብ ደገ እዮም ዝመፁ። ካብ ከተማታት እዮም ዝመፁ። ብሕጊ እንዳባ ሓቲትካ ምስ ክምልሱልካ ክእሉ ዶ? እሞ መራሕቲ የብልና፣ ጠፊእና ኢና። ከመይ ጌርና ነቲ ባህልና ክንመልሶ እንድሕር ንኽእል ኮይና፣ ከመይ ጌርና ክንመልሶ ንኽእል? ኣበይ ክንመልሶ? ከምዚኣ ተኮይኖም ጠፊእና ኢና። ሕራይ ቀለታ። Thank you። ሽም እሞ መን ኢሉኒ ናት ሓግዘኒ። ንዓይ እውን ኣምሊጣኒ እጅስ። ኣለኻ ኣብ ላይን። መን ኢኻ ሽምካ? ኣፈወርቂ። ኦኬ፣ ኣፈወርቂ። Thank you። ኦኬ፣ ኣፈወርቂ። እንታይ መስለካ ኣፈወርቂ? ሕጂ፣ ናዝ እውን ተሰሚዓቶ እታ ዘረባኻ ኣስመራ እንዲ ተወሊዱ ዓብዩ። ዕርፊ ይፈልጥ፣ ኣርዑት ኣይፈልጥ እዩ ናዝ እውን ንገዛ ርዙ። ኣራይ። ሕጂ እንታይ ኮይኑ መስለካ ኣፈወርቂ? ኣብ ከተማ ምዕባይ ሲ ብዙሕ ይብድለካ የብሎን እየ። ምኽንያቱ እዚኣቶም ኩሎም መብዛሕትኦም ተቓሊሶም ዝኣተዉ እዮም። ኣብቲ ቃልሲ ከዓኒ ሕርሻ ነይሩ፣ ካልእ ነይሩ። እቲ ናብራ ናይ ሃገረሰብ፣ እቲ ናብራ ናይ ገጠር ናይ ኤርትራ እመነኒ ዝብለካ ካባና ንላዕሊ ንሶም እዮም ዝፈልጥዎ። ናይ ኩሉ ሕብረተሰብ ናይ ኤርትራ፣ ሓደ ተጋዳላይ ሎሚ ኣብ ምዕራባዊ ቆላ እንተ ነይሩ ዝመጽእ ዘሎ ዓመትካ ብወገን ደንከል ይኸይድ። ድሕሪኡ ናይ ሳሕል ርኢ፣ ድሕሪኡ ናይ ከበሳ ርኢ። ካባና ንላዕሊ ተመክሮን ኣፍልጦን ኣለዎ። ድሓር ምናልባት ኣየስተብሃልካን፣ ሓሊፋትካ ከይትኸውን እምበር፣ ሎሚ እቲ ናይ ዕርፊ ዘበን ሕግታት ኣይኮነን ዘድልየና። ሎሚ ኢንተርናሽናል ሎው፣ ሂማን ራይትስ ሎው፣ እዚ እቲ ቀንዲ ዘድሊ። ነዚ ከዓኒ ዝኣክል ናይ ሕጊ ምሁራት ብብዝሒ ኣለዉ። ብፍላይ ኣብዚ መንግስቲ ኤርትራ ካብ ማስትሬት ንላዕሊ ዲግሪ ሒዞም ኣብቲ ውድብ ዝተሰለፉ እሞ ኣብቲ ሜዳ መዓት ቁም ነገር ዝገበሩ፣ ክንደይ ሓካይም፣ ክንደይ ሊቃውንቲ፣ ክንደይ ናይ መድሃኒት ምቅማም ዓቕሚ ዘለዎም፣ ክንደይ ፈላጣት ነይሮም እዮም እሞ፣ ንሱ ይኮነን እቲ ጸገም። እቲ ጸገም ኣነ ከም ንዓይ ድመስለኒ ኣከያይዳ ሕጊ ስለ ዘይተሰርዓሎም ጥራሕ እዮም እምበሪ፣ ንሰብ እኮ ሰሪሖም ፍንጥሕዎ ነይሮም እዮም ኣብ ሜዳ። ካብዚ ኩሉ ሚድል ኢስትን ካብ በዓል ሱዳን ኒ ኣብ ውሽጢ ኤርትራ ኣትዩ ይድሕከም ነይሩ፣ ኣብ ሜዳ ኤርትራ ሕከም ነይሩ እዩ ህዝቢ። ስለዚ ኣይመስለኒ ናይ ኣፍልጦ ሽግር፣ እቲ ሽግር ናይ ሕጊ ናይ ኣከያይዳ ጉዳይ እዩ ዝብል እምነት እዩ ዘለኒ። Thank you. Thank you. 88.1 CKDU, Voice of Eritrea. 2 more minutes. Call. ርእይቶ ሕቶ ንምሃብ 2 ደቂቕ ተሪፈናና ኣለዋ። ካብኡ ኣብቲ ሙዱብ ስሩዕ መደብና ብዛዕባ ሕቶን ርእይቶን ምስ ኣቶ ቀለታ ኪዳነ ክንዘራረብ ኢና ማለት እዩ። If you call in 2 minutes, you are the lucky one. If you don't, you're gonna wait another 15 minutes. ኦኬ፣ ኣብ ላይን ዘለኻ መን ክብል? መብራህቱ ካብ ካናዳ። መብራህቱ፣ ኣመይ ትቕኒ? ጽቡቅ፣ ከመይ ቀኒኻ? ኣማን፣ ኣማን። ብጣዕሚ የመስግን ትገብርዎ ዘለኹም ጸዓት፣ ትምህርታዊ ትብዓትን ዘሕድር እዩ። Thank you. ሕጂ ኣብዚ ዘረባይ ክኣቱ፣ እወ፣ ብዛዕባ ኣቦይ ቀለታ እኳ ኩሉ ኣብሪህዎ እዩ። ቀጽል። ሕጂ እቲ ናይ ኢኮኖሚ ወይ እቲ ናይ እገዳ ዝብል ብዙሕ ሰብ ጫውጫው ይብለሉ ይኸውን። ግዳ ከምቲ ኣቦይ ቀለታ ዝበብርሆ፣ እቲ እገዳ ናብቲ ወተሃደራዊ ብረታውን ዝኾነ ደኣ እምበር፣ ንናይ ህዝቢ ኤርትራ ናይ ሲቪል ምንቅስቃሱ ናይ ልምዓቱ ዝእግድ ኣይኮነን። ንኣብነት ንዕኡ ከብርሃልና ዝኽእል ኣብ ድሕሪ ካልኣይ ውግእ ዓለም ጀርመኒ፣ ጃፓንኒ እገዳ ናይ ብረት ናይ ኣጽዋርኒ ከይገብራ እምበር እቲ ካልእ ክገብራ ስለ ዝተፈቕደለን እቲ ዘን ዝሓየላ ብኢኮኖሚ ኮይነን ወፅአን እየን። ኣብ ኤርትራ ኸ እቲ ሓቂ ንህዝቢ ደድልዮ ክሰርሑ እንተትደልዩ እዚ እገዳ እዚ ሓንቲ ክትንክፈና ኣይክእል፣ መባዕበልና ከማን። ንሕና ወተሃደር ኣይኮነን ዘድልየና፣ ውግእ ኣይኮነን ዘድልየና፣ እንታይ ደኣ ሰላም። ህዝቢ ኤርትራ ከማን ካብ ቀደም ሒዞም ከም መጀመርያ ናይ ኢትዮጵያ ተወከልቲ ከማን ዝመስከርዎ እዩ። ህዝቢ ኤርትራስ ጻዕረኛ ሰራሕተኛ እዩ። ሓንቲ ኣየድልኒ በጀካ ነጻ ምግባሩ። እዚ ኮለና ስለምንታይ ኢና እገዳ እገዳ ንብል ብደገ ደገ ዝርእይዎ ዘለዉ ክርዳእኒ ይከኣለን። እዚ ምክልኻል ነቲ ዝደልይዎ ዘለዉ ጨቋኒ ዝኣሉ እምበር ካልእ ኣይኮነን። እገዳ ብመንግስቲ ኤርትራ ንህዝቢ ኤርትራ እዩ ተኣጊዱ። ከይዛረብ ተኣጊዱ፣ ከይሰርሕ ተኣጊዱ፣ ከይነግድ ተኣጊዱ፣ ከይፈልጥ ተኣጊዱ። ንብረቱ ከማን ከየመሓላልፍ ካብ ጎደቦ ናብ ጎደቦ፣ ካብ ከተማ ናብ ከተማ። ዋላ እታ ሲሚንቶ መስርሒ ገዛ ከማን ካብ ሓደ ኣውራጃስ ናብ ሓደ ኣውራጃ የብሉን። ካብ ኣስመራስ ንሰራየ ወይ ነኩሎ ጉዛይ ወይ ናብ ካልእ ክኸይድ ከም ዘይብሉ ዝኣገዱ እዮም። ባዕላህና ኢና ተኣጊድና እምበር ዓለም ኣይኣገደናን። ነዚኣ ከብርሃሉ ጥራይ ይፈቱ ማለት እዩ። Thank you. ንሱ እውን ዳርጋ ከምኡ እዩ ዝበለ። ኦኬ። ስቴትመንት እያ ዳርጋ እቲ ንስኻ ትብሎ ዘለኻ እዩ ሕለፋ፣ ደጊሙ ሕለፋ ዝሰማዕ ናብ ነይሩ። ሓንቲ ምላእ የብላን እዩ። ክቡራን ሰማዕትና ካብ ሕጂ ንቁሩብ ደቃይቕ ሕቶን ርእይቶን ክነኣቱ ኢና። ኣቶ ቀለታ ኪዳነ፣ ስደት ኣብ ሃገርና ዝነበረን ዝጸንሐን እዩ። ኣቦታትና ቀደም ካብ ሰራየ ነኩሎ ጉዛይ፣ ካብ ኩሎ ጉዛይ ናብ ሓማሴን፣ ካብ ሓማሴን ንመታሕት፣ ካብ መታሕት ብኡ ገይሮም ንሱዳን፣ ገሊኦም ከዓ ብዙሓት እውን ንኢትዮጵያ ገጾም ዝስደዱ ነይሮም እዮም። እዚ ሕጂ ዝረአ ዘሎ ዋሕዚ ስደት ኣብ ታሪኽ ናይ ኤርትራ ተራእዩን ተሰሚዑን ኣይፈልጥን እዩ። ጠንቂ ናይዚ ዋሕዚ ስደት ካብ ምንታይ ዝተበገሰ ይመስለካ? እንታይ መስለካ፣ ናዝ ኩለን ተን ሕቶታትካ ሲ ካብ ሓንቲ መኣዝን እየን ዝብገሳ። እሰን ከዓ እንታይ እየን? ኩለን ሕጊ ዝትንክፋ እየን። ኣብ ሃገር እንድሕሪ ስርዓት ኣልዩ፣ ኣብ ሃገር እንድሕሪ መሰል ኣልዩ፣ ኣብ ሃገር እንድሕሪ ናጽነት ኣልዩ፣ ህዝቢ ኤርትራ ብጣዕሚ እቲ ቀዳማይ ዝጠልቦ ነጻነት እዩ። ህዝቢ ኤርትራ ከምዚ ዝኣመሰለ ሽግር ኣጋጢሞ ኣይፈልጥን እዩ። ኣነ ይፈልጥ እየ፣ ዓድታት ኣለዉ ኣብዚ ከባቢ፣ ኣነ ኣብዚ ሰሜናዊ ባሕሪ ምራራ ዝበሃል ቦታ እየ ዓብየ። እሱ ናይ ሕርሻ ቦታ እዩ። እሞ ቡን ትፈቱ ኢኻ ማለት እዩ? ብጣዕሚ። ኦኬ። ኣብኡ እንታይ ኣለዎ መስለካ ናዝ? ብብዝሒ ተጋሩ ኣለዉ፣ ብብዝሒ ኣምሓሩ ኣለዉ፣ ብብዝሒ ወጻእተኛታት ደይ ኤርትራውያን ኣብ ኤርትራ መጺኦም ሴትል ዝገበሩ ኣለዉ፣ ኣስላም ብብዝሒ ኣለዉ። ንታሪክ ክኾነካ ሲ፣ እታ እንግሊዝ እቱ ምሰለ ካልኣይ ውግእ ዓለም 1944 እዩ እታ ቤት ትምህርቲ ኡ ሰሪሕዋ። እታ ቤት ትምህርቲ ከዓኒ ዓረብን እንግሊዝኛን ዓረብን ትግርኛን ነቶም ክርስትያንኒ ነቶም ኣስላምኒ ብማዕረ እያ፣ ሓደ ናይ ዓረብ መምህር፣ ሓደ ናይ ትግርኛ መምህር እያ ትምህር ነይራ። ሕጂ እንታይ ክመጸካ ደልየ፣ እቲ ህዝቢ ኤርትራ ፍትሒ ዝደሊ ህዝቢ እዩ። ኣብዚ ከበሳታት ሕጂ እዚ ናይ ሓማሴን ገለ ዓድታት ኣሎ፣ እቲ ዝርኢ ጥሜት ክኸውን ከሎ ኣብቲ ክረምቲ ኣበይ ይኸይድ መስለካ? ኣብዚ ጥቓ ሰሜናዊ ባሕሪ ሓምሕም ዝብልዎ ቦታ ኣሎ። እዚ ቦታ እዚ ኩሉ ኬድካ ዘይውዳእ ማይልስ ኤንድ ማይልስ በለስ እዩ ደሎ። ናቹራሊ በለስ መሊኡ እዩ። በታ ሓንቲ ጎቦ እንተ ረኣኻያ ክረምቲ ናይ ባሕሪ እዩ። በታ ሓንቲ ወገንካ ክረምቲ ናይ ዓዲ እዩ። ኣብ ሓንቲ ጎቦ ሲ ክረምትን ሓጋይን ኣለዋ። ሕጂ ኣብታ ናይ ሓጋይ በለሱ ኣኪቡ፣ ኣብታ ናይ ክረምቲ ከይዱ ከዓኒ ሓምሊ ይኣሪ እቲ ህዝቢ። ሓምሉ ኣርዩ ምስታ በለሱ ሕማም የብሉን። በለስ ንበይኑ ይጎድእ እዩ፣ ግን ሓምሊ እንተ ደኣ ምስኡ በሊዕካሉ ዋላ ሓንቲ ጸገም የብሉን። እዚ ሰለስተ ኣርባዕተ ወርሒ ናይ ክረምቲ ሽግር ቆልዓ ሰበይቲ ናብኡ ይዓብዩ፣ እቶም ሽግር ዘለዎም ማለት እየ። እቲ ሰብኣይ ኣብ ዓዲ ከይዱ ድጸየ ጽሂ፣ ድስራሕ ናይ ዓዲ ሰርሕ። በዚኣ ከዓኒ እታ ጸገሞም ሽግሮም ኣሕልፉ ነይሮም። እንታይ እዩ እዚ? ነጻ እዮም እየ። ኣብ ድላዮም ክነብሩ፣ ድላዮም ክሓርሱ፣ ክጠምዩ እንተደለዩ ይጠምዩ፣ ክሰርሑ እንተደለዩ ይሰርሑ። እዛ ነጻ ኮይንካ ምንባር እዩ ጨኒቕዎ ዘሎ ህዝቢ ኤርትራ። ህዝቢ ኤርትራ ሰሪሑ ዝበልዕ ህዝቢ እዩ። ናጽነት እንተረኺቡ ኸዓ ኣብ ድላይካ ሓደር እንተኢልካዮ፣ ክስደድ ዝደሊ ስደድ፣ ናብ ውሽጢ ሃገሩ ማለት እየ፣ ኣብቲ መግቢ ዘለዎ ከይዱ ሰሪሑ ይምጽእ። እቲ ኣብ ውሽጢ ሃገሩ ሽግር ዘለዎ ከዓኒ ካብ ገደል ካብ ገለን መላሊኡ ይኸይድ። ልዕሊ ኩሉ ተድልዮ ግን ናጽነት እያ። ስለዚ እቲ ኣብቲ ሕቶኻ ንምምላስ፣ ህዝቢ ኤርትራ እቲ ቀንዲ ጸጊምዎ ዘሎ ነብሱ ናይ ምውናን ዕድል ስለ ዘይብሉ፣ ነታ ህይወቱስ ክውንና ኣይክእልን እዩ። ከም ዝደለየ ገይረ ሓዲሩ ክነብር ኣይክእልን እዩ። እምበሪ ኩሉ ምቾት ደልዩ ወይ ከዓ ገንዘብ ክኣሪ፣ ዶላር ክኣሪ ኮነ ዝስደድ ዘሎ። ክነብር ኣይከኣለን ኣብ ዓዱ ከምታ ዝደልያ ገይሩ ክነብር ስለ ዘይከኣለ እዩ እሞ፣ ስደት ኣምጺእዎ ዘሎ ፍትሒ ዘይምህላው፣ ሕጊ ዘይምህላው፣ ሰብ ከም ሰብ መጠን ብድሌቱ ክነብር ዕድል ስለ ዘይብሉ እዩ ዝብል እምነት እዩ ዘለኒ። ግርም። ሃገርና ዘሕዝን እዩ ብጣዕሚ፣ ኣብ ልዕሊ ህዝቢ ኤርትራ ወሪዱ ዘሎ ስደት። ዝኾነ ኮይኑ ኣብ ካልእ ክንኣቱ፣ ኣብ ኢትዮጵያ ኣብ ዝኸድካሉ ግዜ ምስ ኣቶ ስብሓት ነጋ ተራኺበ ነይረ ኢልካ። ገለገለ ሰባት ከዓ ምስ እድሪስ ዓብደላ ተራኺቡ ነይሩ እዩ እሞ፣ እቲ ርክባቶም ሲ ኣብ ምንታይ ተመርኮሰ እዩ ነይሩ ይብሉ። ቁሩብ ዶ ነዚኣ መብራህካልና? ኣጸቢቐ ናዝ። መቸም ከምቲ ዝበልኩኻ፣ ኣብኡ ምስ ከድና፣ ኤርትራውያን ኣይትጠቕሙን ኢኹም፣ ዋላ ሓደ ጠቅም ስለ ዘይብልኩም ሲ እንታይ እሞ ክንገብረኩም ኢና? ንሕና መኣስ ኮና ንኢሳያስ ከነልግሰልኩም፣ ንስኻትኩም ዋላ ሓደ ትጠቅም የለን ምስ በለና፣ ስቕ ኢልና ኣይኮንናን ገዲፍናዮ። ናይ ብሓቂ ዝገርመካ ናዝ፣ እወ እሞ ዝብል ሕቶ ኢና ኣቕሪብናሉ። ከመይ ማለት እዩ ኢሉና። ዋ፣ ንሕና፣ ህዝብና ኣብ ሙሉእ ዓለም እዩ ተሰዲዱ ዘሎ። ኣብ ኤውሮጳ ኣሎ፣ ኣብ ኣሜሪካ ኣሎ። ስለዚ ንሕና፣ ኣኼባ ከነዳሉ፣ ንስኹም ክትተሓባበሩና፣ እዞም መራሕቲ ናይዞም ውድባት ከዓ ከተፍቅዱሎም፣ እቲ ዘድሊ ሓገዝ እውን ክትገብሩሎም እሞ፣ ኣብ ኤውሮጳ ኣኼባ ናይ ኤርትራውያን ኣካይድና፣ እንታይ እዩ ጸገምና? ጸገምና ክንፈትሕ ሲ ክትተሓባበሩና። ኣይጠቕሙን እዮም ካበልኩሞም ሲ፣ ኣይጠቕሙን እዮም ኢልና ንሕና ኸዓ ጥራሕ ኢድና ክንምለስ ኣይንደልን ኢና እሞ፣ ሓደ መደብ ክንገብር ክትሕግዙና ኢልናዮም፣ ሓራ ኢሎም ተሰማሚዖም እዮም። መደባት እውን ኣዳሊና ኢና። እተን ውድባት ኩላተን፣ በቲ ዋና ጸሓፊ ተጠርኒፈን ክመጻ፣ ንሕና ኣብ ኤውሮጳ ቦታ መእከቢ ዝኸውን ክንረክብ፣ ካልኦት ኤርትራውያን ምሁራት ድዮም፣ ካልኦት ዓቕሚ ዘለዎም ድዮም፣ ክሕግዙና ዝኽእሉ ሰባት፣ ኣብኡ ከለና ተሰማሚዕና፣ እገለን እገለን እምበኣር ይሓግዙና ተባሂልና ሜንሽን ጌርና። እዚ ሰለስቴና ማለት እዩ። ንሕና፣ እቶም ኢትዮጵያ፣ እቲ ቤት ጽሕፈት ናይ ምሕዝነት ተሰማሚዕና፣ መዓልቲ ቆጺርና ከድና። ንሕና ከምታ ተሰማማዕናያ ቦታ ረኺብና። ክንደይ ግዜ ተመላሊስና ኣብቲ ናይ ካስል ዝግበር ቦታ፣ ክልተ ሰለስተ መዓልቲ፣ ብፍላይ ኤርትራውያን ሽግሮም ተዘራሪቦም ተመያይጦም ኣብ ሓደ መፍትሒ ክበጽሑ ፕሮጀክት ጌርና፣ ተሰማሚዕና ሓቢርናዮም። ጽቡቕ ኢሎምና። እታ መዓልቲ ኣኺላ ንሕና፣ ተዓጢቕና፣ ጋይሽ ክመጹ እዮም እሞ ሓደ ቁም ነገር ክንበጽሕ ኢና ኢልና ምስ ከድና፣ እቶም ኢትዮጵያ እንታይ ገይሮም? እዝጌር ዋናኦም እቶም ኢትዮጵያ ድዮም እቲ ምሕዝነት ካልእ ፕሮጀክት ገይሮም። እንታይ ገይሮም መስለካ? ነተን ውድባት ኣብ ክልተ መቒሎመን። ሓሙሽተ ውድባት ካብኣተን ወሲዶም ስምረት ግበሩ ኢሎም፣ ኣብታ ንሕና ዘዳለናያ ፕሮጀክቶ ሽዑ መዓልቲ መጺኦም ኣዋጅ ናይ ሓሙሽተ ውድባት ኣዊጆም። እዚ፣ ብዙሕ ግዜ ብኢንተርነት ጥራሕ ተጻሕፈ ዘይኮነስ ብኣካል ዝፈልጥዎ ብዙሓት ተጋደልቲ ስለ ዘለዉ እዩ። ዋዕ! ንሕና ተሰማማዕናሉ ካልእ። ከመይ ደኣ እዩ እዚ ጉዳይ እዚ? እሞ ከምኡ ኮይኑ። ዋዕ! ሓቲትና ላዕሊ ታሕቲ ኢልና፣ ስለምንታይ ደኣ እሞ እንድሕር ከምዚ ኮይኑ ንሕና ክንእክበኩም ንሓስብ፣ ንስኹም ከኣ ትፍንጥሑ እንድሕር ኮይንኩም፣ እሞ እዚ እምበኣር ደሓን እግዚኣብሔር ኣይጸሓፎን፣ ንሕና እቲ ዝደኸምናዮ ንህዝብና ኢና ደኺምና፣ ደሓን ወዓሉ ኢልና እቲ ኣኼባኦም ገዲፍናዮ ዓድና ተመሊስና። ሕጂ፣ ብኻልእ ምስ ዓብደላ እድሪስ ኣብ ኣዲስ ኣበባ፣ ኣኼባ ኣካይድና፣ ሓቂ እዩ። ንዓብደላ ዘቕረብናሉ ሕቶ ኸኣ እንታይ እዩ? መቸም ካብ ጳጳስ ናይ ካቶሊክ፣ ካብቲ ጳጳስ ንላዕሊ ካቶሊክ የለን። ካብ ዓብደላ እድሪስ ንላዕሊ ኸኣ ጀብሃ የለን። ካብ ኢሳያስ ንላዕሊ ኸኣ ሻዕብያ የለን እሞ፣ እዚ ጀብሃ ኣብ ከምዚ ምውዳቑ፣ ኣብ መወዳእታ እዞም ትማሊ ዓዲ ክወሩ ደልዮም፣ ትዋግኦም ዝነበርካሲ፣ ኣብዚኦም ምውዳቕ፣ ካብዚኦም ዝተኸቡልካ ክትልምንሲ ኣየጉህየካን ዶ? እዋ። ዝገበርካዮ ጌጋታት ሲ፣ ትጠዓሰሉ ዶ ዝብል ሕቶታት ኣቕሪብናሉ። ናይ ብሓቂ፣ ኣነ፣ ዓብደላ ብዙሕ ሕማቕ እዮም ዘውርይሉ። ቅድሚኡ ከዓ ኣይፈልጦን እየ ነይረ። ንመጀመርያ ግዜ ሽዑ ረኺበዮ። ሓቂ እዩ፣ ጌጋታት ጌርና ኢና። ኣበይ እሞ ሕጂ ንድሕሪት ገጽካ ዶ፣ ድምለስ ተመሊስካ ዝዕረ ነገር ኣሎ እዩ። እንታይ እሞ ክግበር ዝብል፣ ርእይቶ ኣቕሪቡልና። ዝግበር ኣሎ። ንስኻ፣ ሰብ ወዲ ሰብ፣ ነብር መውት። ኣብዛ ተሪፋትካ ዘላ ዕድመ ንህዝቢ ኤርትራ ንምጥርናፍ ዓቢ ሓይልን ዓቢ ዓቕምን ኣለካ። ስለዚ ንሕና ክንተሓባበረካ ነዚ ህዝቢ እዚ በታ ዝከኣለካ ተጋጊና ኢና ቅድሚ ሕጂ። ሕጂ ግን ኣነ ዓቕመይ የወፊ ኣለኹ። ብዝገበርክዎ ጌጋ ኸኣ፣ ዋላ ሓንቲ፣ ሕጂ ድምለስ ኣይኮነን። ንህዝበይ ይቕሬታ ሓትት ኣለኹ እሞ፣ ካብ ሕጂ ጥራሕ ገለ ንግበረላ ነቲ ተሪፉ ዘሎ ኢልካ ክትዛረብ ንሕና ክንተሓባበረካ ኢልናዮ። ሕራይ ኢሉና፣ በዚ ተሰማሚዕና ወዲእና። ካብ ሰብ ዝገብሮ ግን እግዚኣብሔር ዝገብሮ ስለ ዝዓቢ ኣብ መንጎ ሓሚሙ፣ ሆስፒታል ኣትዩ ኣብ ዓዲ እንግሊዝ። ኣብ ዓዲ እንግሊዝ ኬድና እውን፣ ሓሚሙ ከሎ በጺሕናዮ። ብጣዕሚ ገርመካ እዩ። በኽዩ ንዓና ምስ ረኣየ። ምኽንያቱ እታ መንኮርኮር ንድሕሪት ገጻ ኣይትምለስን እያ። እታ ዝሃብናዮ ምኽሪ፣ እታ ንሱ እውን ቃል ኣትይዋ ዝነበረ ክገብራ ዕድል ከም ዘይብሉ፣ ግዜ ከም ዘይብሉ ተረዲእዎ ብዙሕ ከም ዝሓዘነ የረጋግጸልካ እሞ፣ እቲ ምስ ዓብደላ ምርኻብና ብኸምዚ እዩ ነይሩ። የቐንየለይ። ስለዚ ገጽ ንገጽ ተራኺብካ ከም ዝኣመሰለ ተሪር ቃል ክትቦ ከለኻስ ነቲ ጌጋ ኣሚንሉ ማለት ድዩ? ወል፣ ጌጋ ደኣ እሞ እንታይ ኮይኑ ደይኣምነሉ ኣይኮነን ዶ? ንሱሲ ካልኦት ስማእስ ኣልብልዎ ኮይኖም ግን፣ ምኽንያት እዮም ድህብሉ እምበር እቲ ጌጋ ሕጂ ንኣብነት ፍሉጥ ኣሎ። ኣብዚ ናይ ጀብሃ ኣነ ክሓቶም ከለኹ ድህቡኒ መልሲ። ገሊኦም ሰባት ሕጂ ነቲ ፋሉል ንሱ እዩ ንጀብሃ ኣጥፊእዋ፣ ንሱ እዩ፣ ድሕሪት መሊስዋ። እቶም፣ ነቲ ፋሉል ዝመሃዙ ንሳቶም፣ ዘይሓላፍነታውያን ኣብ ሽግር፣ ዘእተዋ ንጀብሃ ዘጥፍእዋ ንሶም እዮም ዝብሉ ኣለዉ። ካልኦት ካሎ ኖ፣ እሶም ኣይኮኑን። እቲ ጀብሃ ንባዕሉ እቲ መሪሕነት ኣድሓርሓረ ስለ ዝነበረ እቲ ናይ ሌበር ፓርት ንሱ እዩ ዝኩሉ ሽግር ደምፀ ውግእ ሓድሕድ፣ ፋሉል ማሉል ኢሉ ኣብ ጥይት ምትኳስ ንብ ገለ እንደብፅሐ ዝሮ ምሮ ዘእተወላ ንሱ እዩ ዝብሉ ኣለዉ። ገሊኦም ሰባት፣ ንጀብሃ ሻዕብያ ምስ ወያነ ኮይኖም ተሰማሚዖም ብረት ወቂዖም እዮም ኣውፂኦማ ዝብሉ ኣለዉ። ካልኦት ከዓ ኖ ከምኡ ኣይኮነን፣ ንሕና ናይ ውሽጥና ሕማም ስለ ዝነበረና እምበር እዚ ኩሉ ሰራዊት ሲ ከመይ ገይሩ ሻዕብያ ደፊኣ ተውፅኦ ብሓንሳእ? ስለዚ ንሕና ውሽጥና ስለ ዘይጠዓየ ነንሓድሕድና ስለ ዝተጠላለምና ኢና ዝብሉ ከዓ ኣለዉ። ኦኬ። ሕጂ እዚ ኩሉ፣ ብዝያዳ እቶም ዝከታተልዎን ዝያዳ ዝፈልጥዎን፣ ዝኣምንዎ እዩ። ግን ኣነ ብወገነይ፣ ክመራመረሉ ከለኹ ዝተፈላለየ መልስታት እየ ዝረክብ ካብኣቶም። ሕጂ እቲ ናይ ዓብደላ ከዓ እንታይ እዩ እቲ ቀንዲ ኣተኩሮ ነይሩ? ብሕጂ ኸ እንታይ ክንገብር ንኽእል ኣብ ዝብል እዩ። እታ ፀቕጢ ናህና ነበረት ንሳ እያ። ቅድሚኡ ጌጋ ግበር ኣይግበር ሲ ዝምለስ ነገር ኣይኮነን። ሕጂ ከለኻ ብህይወትካ ሲ ገለ ግበር ኢልናዮ። ንዓ እውን ሕራይ ኢሉና፣ መብፅዓ ገይሩልና። ኣብ መንጎ ግን ሕማም ኣርኪብዎ። እዚ ዝብለካ ዘለኹ ኣነ ሽዑ ሽዑ እቲ፣ ምስ ሓመመ ብዕሊ ንህዝቢ ኤርትራ እቲ ናቱ ክስታይ ብህይወት ከሎ ኣነ ሓቢረየ ገሊፀ፣ እታ ኩላ ዝኾነት ገሊፀያ ነይረ ክብለካ ደልየ። ስለዚ ሰዓት ኣኺላ ከይፈጽማ ኸይዱ። ከይፈጸማ ኸይዱ። ኦራይት። ሕጂ ንስኻ ጥራይ ሰዓት ከማ ከይተኣኽለካ ገለ ግበር። ንዓነ ዶ? እወ። ኣነ ደኣ እንድሕሪ ጥውያ እንደ ሰዓት። ህዝቢ ኤርትራ ኣብ ቀለጣ፣ ህዝቢ ርእይታ ኤርትራ ክሳብ ለይተሎም ነዚ ዘሎ ስርዓት ብትዕግስቲ እዚኦም ደቅና እንዲዮም፣ ካብ ሎሚ ጽባሕ ኣካይድኦም ከዕርይዎ እዮም እናበለ ነብሱ ብምቕሻሽ ብተስፋ ክነብር ይረአ ኣሎ። ብኣንጻሩ መንግስቲ ኤርትራ ኣካይድኡ ምቕያር ይትረፍስ ኣብ ልዕሊ እቲ ዝኣምኖ ህዝቡ ወግሒ ጸብሐ ዘይሕጋዊ ተግባራት ከዘውትር ይረአ። እዚ ዘይሕጋዊ ተግባራት እዚ ኣብ ልዕሊ ህዝቢ ኤርትራ ዝወርድ ዘሎ ህዝቢ ኤርትራ ይግብኦ ዶ ይመስለካ? ዘይሕጋዊ ተግባራት ሲ፣ ይግብኦ ዶ ይግብኦን ሲ ከመይ ኢሉ እሞ ክግብኦ? እንታይ በዲሉ እዚ ህዝቢ እዚ? ወይ ክንዲ ደቀይ ዝበለ፣ ክንዲ ኣርሒቅካ ክትርኢ ደልየካ፣ ኣሕዋትኩም ኣቶ ቀለታ፣ ኣርሒቅካ ክትርኢ ደልየካ። የስ፣ እወ፣ እዚኦም ኣሕዋት እዮም፣ እዚኦም ክዕረዮም፣ እዚኦም ከብልዮም ይጽበ ኣሎ። ግን ብትጽቢት ዝዕረ ነገር የለን። ከፊእዎ እንተኾይኑ፣ ጠሚዎ እንተኾይኑ፣ ዓሪቑ እንተኾይኑ፣ ይእሰር ሃልዩ እንተኾይኑ፣ ኣፍ ኣውፂኡ ዘይዛረብሉ ምኽንያት ንዓይ ኣይርዳእንን እዩ። ስለዚ እዚ ኮምፔር ጌርካ ክትገልጸለይ ይደሊ ኣለኹ ኣነ። ወል፣ እንታይ መስለካ ናዝ፣ እዚ ኩሉ፣ ተኣሲሩ ዘሎ፣ ህዝቢ ሲ፣ ከምዚ እምበር ዶ ቁፅሩ ትፈልጦ ኢኻ እምበር ዶ፣ እቲ ሓበሬታ ኣሎካ? ካብዚ ንላዕሊስ ህዝቢ እንታይ ክእሰር እዩ? ጳጳስ እንድሕሪ ተኣሲሩ፣ ሼክ እንድሕሪ ተኣሲሩ፣ ወዲ 80 ወዲ 90 እንድሕሪ ተኣሲሩ፣ መንእሰይ እንድሕሪ ተኣሲሩ፣ ከመይ እሞ እዚ ህዝቢ እዚስ ካብዚኣ ንላዕሊስ እንታይ እዩ ክገብር? ንመሰሉ ንሓርነቱ ይቃለስ ኣሎ። ዝኾነ ይኹን ነገር ከኣኒ መዓልቱ ከይበጽሐ ዝግበር ነገር የለን። ህዝቢ ኤርትራ ኩሉ እዩ ተሓጉሹ ቀሲኑ ነቲ መንግስቲ ኣጣቂዑ፣ ጽቡቕ ኣሎና ዝብል ዘሎ እንተኾይኑ ኣበሃህላና ኣነ ጌጋ እዩ። ምኽንያቱ፣ እቲ ዘጣቕዕ ዘሎ ዘይኮነስ እቲ ዝእሰርን፣ እቲ ዝስደድን እቲ ባሕሪ ዝኣቱ ዘሎን እቲ ኣብ ሲናይ ዝሕረድ ዘሎን እውን እኮ ህዝቢ ኤርትራ እዚ እውን ተጥዕሞ ኣይመበለን። ሕጂ፣ መድሃኒቱስ እንታይ እዩ እሞ ከምዚ ካብ ኮነስ እንድሕር ኮይኑ እቲ ሕቶ ግን ኣነ ሓንቲ ኣላትኒ እዛ ዝነገርኩኻ ካባና ዝሓምቕ ዘየለ ንሕና እውን ኣዲስ ኣበባ ከድናሲ፣ በዛ ንእሽተይ ደይ ትጠቅም ዓቕምና ክንደይ ተቓሊስና ክንደይ ከኣ፣ ናይ ምቅራብ ስራሕ ሰሪሕና ኢና። ስለዚ ስንፍና ናቶም ዘይኮነ ናይ ህዝቢ ዘይኮነ ስንፍና ናይቶም ንቃለስ ኣሎና ንብል መራሕቲ ውድብ ኢና ድብሉ ንጎ ንጎ ኣብ ኢንተርኔታት ነብ ገለን ክሰኣሉ ዝውዕሉ ኣብዚ በፂሕና ዝፈጢርና ድብሉ ናይዚኦም በደል እዩ ዝብሎ። ምኽንያቱ መጀመርያ እሶም ንሓድነት ህዝቢ ኤርትራ ነቲ ፋሕ ኢሉ ተበቲኑ ዘሎ ክጥርንፍዎ መንገዲ ሓደ መገዲ ክረኽብሉ ክኽእሉ ኣለዎም። ኣብ ደገ ዘሎ ህዝቢ ምስ ተጠርነፈ እቲ መንግስቲ እውን ክሰምዖ ክእል እዩ። ናተይ እንተ ደይ ሕቶ ሰምዖ ዘሎ ብየናይ ሕጊ ከም ዝሰምዕ ብየናይ መንገዲ ከም ዝሰምዕ መዓት መንገድታት እዩ ዘሎ። ከይትጠርነፍካ ዝግበር ነገር ግን የለን እሞ ኣነ እንታይ እየ ዝላቦ መስለካ እዞም፣ ኣሕዋተይ መራሕቲ ውድባት ኢና ከምዚ ንገብር ኢና ድብሉ ብሬድዮ ድዩ ብኢንተርኔት ሌፍ ክብሉ ድውዕሉ ኣብቲ ናይ ምጥርናፍ ህዝቢ እንተዝፅዕሩ እንተዝቃለሱ እሞ እዚ ህዝቢ እዚ ለባማት ውሕዳት እዮም ዘድልይዎ። ውሕዳት ለባማት ምርሑና እስከ እንታይ ድሕሸና ድብሎም ሰባት እንተዝረክብ መሓሸ ዝብል ርእይቶ እዩ ዘለኒ። ወል ንሕና ነዚ ኣብ ክልተ እንዲና ንኸፍሎ ዘለና ኣቶ ቀለታ ኣብቲ ርእሲ ትልብኻ ሓደ ለውጢ ዝመጽእ እንተኮይኑ ካብ ውሽጢ ዝመጽእ ኢልና ንጭርሕ ተመሊስና ነዚ ኣብ ወፃኢ ዘሎ ናይ ዲያስፖራ ካልእ ድሕብሩ ከዓ ካልእ መልሲ ነምፅእ ኣሎ። ናተይ ሕቶ ዘሎ ኣነ ይኮንኩን ጠሚ ዘለኹ ሓፍተይ እያ ትጠሚ ዘላ ውሽጢ ኤርትራ ኮይና ኣነ ይኮንኩን ዝእስር ዘለኹ ሓወይ ዝእስር ዘሎ ብዙሓት ኣሕዋት ካብኡ ኮፍ ኢሎም ኣለዉ። እዚኦም ናይ ብሓቂ እሰሩን ጸገሞም እንድሕር ሃልዩ ኮይኑ ነጻነት ኤርትራ ክመጽእ ዝኸኣለ ሃዲምካ ኣይኮነን መጺኡ፣ ኣስቂጥካ ኣይኮነን መጺኡ። ኣፍና ከፊትና ሰላማዊ ሰልፊ እንዳተኣሰርና እንዳቐጥቀጥና ኢና ነጻነት ኤርትራ ምጺናዮ። ኣብዚ ሰዓት እዚ ነቲ ናቶም ሓዊ እንተ ደኣ እዚ ዝበሃል ዘሎ ፍጽም ኣልዩ ኮይኑ ሓንቲ መዓልቲ ወፂኦም ኣብ ግዳም ሰላማዊ ሰልፊ ዘይገብሩሉ ኣብ ውሽጢ ሃገር እንታይ እዩ? ናብኣ ክመፀካ እንታይ መስለካ ናዝ ኩሉ ግዜ፣ ሕቆ ድልየካ እዩ። ሓደ እቲ ኣካይዳ ናይቲ መንግስቲ ኣብ ውሽጢ እንድሕሪ ፀቢቕካ ዝተባሂልካሉ ሰበይትኻ እኳ ሪፖርት ትገብረልካ ከምዚ ኢሉ ተካል መዓልቲ ተካል ሰብኣይ ከምዚ ኢሉ ኢላ ክትምሳሕ ከለካ ደዕለልካዮ ትነግረልካ። ከምኡ ምሂሮሞ እዮም እቲ ህዝቢ ከምኡ ተላሚዱ እዩ። እቶም ቆልዑ ኣቦኦም ንዲኦምኒ እንታይ ከም ድብሉ እንታይ ከም ድገብሩ ብስርዓት እዮም። ነዚ ዝምልከት፣ ብ76 ሓደ ካብቶም ዓበይቲ ዝነገረኒ እዞም ሎሚ ዘለኹም እኮ ነዚ ዘሎ ስርዓት ናይ ህዝባዊ ግንባር ብወቐሳ ከም ተጸልልዎ ይኣምን ይፈልጥ እዩ ህዝባዊ ግንባር። ህዝባዊ ግንባር ግን ነቲ ዝመጽእ ወለዶ ሕራ ኢሉ ባዕሉ ዕብዩ ኮስኪሱ ዘዕበዮ ሕራ ኢሉ ጥራሕ ዝእዘዝ፣ እዚ ምስ መጸ ጥራይ ሰላም ዝረክብ ዝብል ርእይቶ ተዛሪቡኒ። ሕጂ እንታይ እየ ክብለካ፣ መን እሞ ኣሎ እዩ እቲ ሓይሊ ዘለዎ ዓቕሚ ዘለዎ ኩሉ ኣብቲ ድፋዕ ተታሒዙ ኣሎ። ኣቦን ኣደን ከኣ ድናብዮም ስኢኖም ብምርኩሶም ገይሮም እታ ዝሃብዎም ኩፖን ድያ ቀለብ ድያ ገለ ድያ፣ እግዜር ሃበልና ጎይታና እንዳሉ ነብሩ ኣለዉ። ኣየናይ ኣበይ ዘሎ ህዝቢ እሞ እቲ እንታይ ሽሙ ክኸውን? እዚ ናይ ደገ ዝበልኩኻ ከመይ መሲልካ? ኣብ ደገ እንድሕሪ ድልዱል ሓይሊ ተፈጢሩ፣ ድልዱል ጥራፈ ተገይሩ፣ እቲ ውሽጢ ዘሎ ሞራል ክገብር ይኽእል እዩ። ንባዕሉ እቲ ሰራዊት እውን ሕቆ ከም ዘለዎ፣ ጽባሕ ንግሆ ገለ ነገር ኮይኑስ ደቁ ረዳኢ ከም ዝረኽቡ፣ በዓልቲ ቤቱ፣ ቀለብ ከም ትረክብ፣ ንሱ ብኸንቱ ተሰዊኡ፣ ብድሕሪኡ ስድራ ቤቱ ጸገም ከም ዘይረኽቦም እንድሕር ተኣማሚኑ፣ ዝኾነ ስጉምቲ ክወስድ ይኽእል እዩ። ኦኬ። ብድሕሪኡ ሕቆ ዘይብሉ ግን፣ ግዜ እኪልና ኢና ሕጂ። መርቶ ፖርፌስ ተብሉ ጥልያን፣ ብድሞተ ክኸይድ ዋላ ሓደ እዚ፣ ደንቆሮ ኮይኑ ስቕ ኢሉ ኣብ ዘይ ዓቕሙ ግዳሱ ኣፉ ደይእክብ እዩ ዝበሃል። ስለዚ እቲ ቀንዲ ንሕና እዞም ኣብ ነጻ ሃገር ዘለና ንሕና ኢና ንህዝብና ጠሊምናዮ ዘለና ዝብል እምነት እዩ ዘለና ኣነ። ቴክ ኖት፣ እዚኣ ዝመጽእ ዘሎ ሰሙን ክንቅጽለና ኣይወዳእናን፣ ግን ሰዓት ስለ ዝኣኸለና ኣብዚኣ ክነቋርጽ ኢና። ክቡራን ሰማዕትና፣ ናይ ሎሚ ምሸት መደብና ተኸታቲልኩም ብምስማዕኩም፣ ከምኡ እውን ሕቶኹምን ርእይቶኹምን ብምሃብኩም እንዳመስገና፣ ኣብዛ ሰዓት እዚኣ ንዝመጽእ ዘሎ ስጋዕ ንሓውና ቀለታ ምኾ ተስፋ ገብር መደምደምታ ክኸውን ነቕርቦ፣ ጽቡቕ ሰሙን ይግበረኩም እንዳበልኩ መደበይ ይዓጹ። ኣቶ ቀለታ ከምኡ የቐንየለይ። Thank you, thank you, ናዝ።